ቱታ! ቱታ! ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መሊሳ መን እዩ? ኣየወ ክትሓስቦ ገደል ወንገዛቲ ደለይትና ኣማቶም ቅናት ዓመፅቲ ክንደልካ ክትጽብጸብ ግፍዖም ረባሓንቲ ቀበርናዮም ኣይርኢ ከዝምስል ኣምራዋ ዘለዓለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ ዝኸበ እስከ ታሕተዊት ዓለም መንቂ በሊና ዶ ከይንርበ ከም ጨርቂ ብሓሶት ዶ ከይትቕበል ሓቂ ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ ኢዶም ከይእክቡ ንጸይቂ ካብ ቆረጹ ይርከብዋ ምርር ብሓውና ይለቕመጹ ልዋም ንኽረኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ይፈውሶም። ረኽቡ ማርያም ወልደ ሃይማኖት ነምበር 1፣ ደሽኪ ገብረ ነምበር 2፣ ሳባ ኣስገዶም ነምበር 3። ዓለም ረየቶም ተጠሊዖም ተጠቕበሉ በዓል ኣምበርበር። ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም። ሰምረ ተኽለማርያም ነምበር 4፣ ኣወል ሸክ ሳም ነምበር 5። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ እኩያት ንዓለም ክረግጹ ሕያፍ ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ። ፎርቱና ኣማኑኤል ነምበር 6። ውጡ ሓለፍለፍ በሃልቲ ምዕረት ዘይምእኖ ነዎም ምብላሽ ምላሽ ፈተንቲ ሳንቲማ ኣይረኸቡን። እንትንተኡ መግረፍቲ ዝባል ሓዊ ኮይኑ እዚ ኩሉ ጃህራ ዝኽእሉ ኤርትራ። ኣይዞና ኣይዞና እሞ ህዝበይ ኣይዞና ሻማ ሻማ ንበላ ተዓማምና ኣቲላ የቑዕና ሎም መዓልቲ ዓፂና ዓጋት የብልናን ሓንቲ ታወስና ቀደም ምስ ጨከና ሽሕጥ ወሲልና ኣይንመልስን ኮርማጅና ምሂርና እውን ኣይንተርፍን ከይደለልና ክርዳድ ሓደ እኽሊ ኣንፊልና ጠሪግና። ቢና ኣስመሮም ሚሉ ኦይል፣ ሶሪ፣ ሚሉ ኦይል ነምበር 7፣ ቢና ኣስመሮም ነምበር 8፣ መልኣከ ዮሃንስ ነምበር 9፣ who is ነምበር 10? ጠባና ተስፋይና ዕንጋለይ ህይወትና ማዕከና ሽሻይና ዘንፍረያ የለን ጽያኒ ዓይና ሰውራን በምድሪ። ኢንታ ለዛዕላና ጸባና ተስፋይና ዕንጋለይ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራን በምድሪ ኣቡበከር መለይ መለይ ነምበር 10። ሰላም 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 ኩልኩም ሰላም። ሳሙኤል ዘርኣይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰላም ከመይ ውዒልኩም? ደጊመ ደጋጊመ። ሕራይ እምበኣር ናይ ሎሚ ምሸት ኣርእስትና ተኸታተልቲ መደብና ካልኣይ ክፋል ናይ መወዳእታን ንሕና ኤርትራውያን ጸላእትና ብኸመይ መንገዲ ክነለሊ ይግባኣና ፓርት 2 እያ ሎሚ ምሸት። ስለዚ ኣብዚ ኣተኪርኩም ኩሉ ትብልዎ ነገር እንተሎ ኣብዚ መደብና መደብ ደቂ ሓደ ልቢ ከምቲ ልሙድ ኣብቲ ፕራይቨት ኢንባክስ ሃይ ይበሉኒ ኢኹም። ስጋብ ሃይ ትብሉኒ ከዓ ሙዚቃ ከጋብዘኩም እየ። ሰላም፣ እንኳዕ ደሓን መጻእኩም ብምልእኹም እቶም ሕጂ ትመጹ ዘለኹም ሰላም ብሓበራ። ኣራይ። ኦኬ። Zusammen sind wir einfach besser. Wir sind Versicherung und Bank. ኖ፣ መን ኢሉ? መን በለ? ኣራይ። ሕራይ ሃይ ዝበለ የለን ኣብቲ ኢንባክስ። ምናልባት ተትብሉ ክንደይ ጽቡቕ ነይሩ፣ እንተትገልጽዎ ባዕልኹም ከዓ ጽቡቕ ነይሩ። ዋርሳይ ናይ ኣቦ ሓዛ ግን ከመይ ማለት እዩ? ዋላ እቲ ደርፊ ናትና እንተሓይካዮ ዝሕየኽ እንድዩ፣ ተጨበጥካዮ ኻ ዝጭበጥ እዩ። እ? ብንመልኮ ቋንቋ ተዛሪቦም፣ እ? 30 ዓመታት ኣዳናጊሮም። ስጋብ ሽረ፣ ዓድዋ፣ መቐለ፣ እ? ክሳብ ኣዲስ ኣበባ ዕጥቆም ነይርና ዝናሮም። እ? ግን እዚኣቶም መን እዮም? ነዚ ህዝብን መንግስትን እዚ ሞሳ እምበር ብድዐሲ ኣይጻምኡን እዩ ይድብል ጸኒሑ ወይ ክትብል ጸኒሓ። ስነ ጥበበኛ ስዉእ፣ ስነ ጥበበኛ ህልውቲ፣ መቸም ከምዚ ትፈልጥዎም ኢሳያስ ጸጋይ፣ ሄለን መለስ እዮም ክደርፍዋ ጸኒሖም ማለት እዩ። ምናልባት እቲ ናይ ትማሊ ዝነበረ ኣርእስትና ጸላእትና ብኸመይ ኢና ክነለልዮም ኣብ ዝብል ኣርእስቲ መዛዘሚና ክንገብረሎም ሃይ ተኢልኩም ንጽቡቕ ነይሩ። እንተዘይኮነ ግን ምናልባት ኣብቲ ኢንባክስ እውን ከይትህልው ቸክ ክገብር ኣነ እኮ ይርእየን ኣለኹ። እንተሎ ግን ክበኩም ዕድል ንዓኹም ማለት እዩ። ኣቀይ የለን። ሕራይ ኩሉ ግዜ፣ ጸላእትና ብኸመይ ኢና ነላልዮም? እንታይ እዮም ዝመስሉ? ትማሊ ገለ ካብቶም ዓበይቲ ከም በዓል ኣባ ሙሴ ኢሎም ዝኣትዉ፣ በዓሎም ኣባ ዝስየሙ ከም ሜሮን ዶ፣ ኤልሳ ጭሩም ዶ፣ ካልድ ዓብዱ፣ ተመስገን ኪሮስ፣ ሳሙኤል፣ ሳሙኤል ሃይለ ዶ፣ ቀሺ ሽሻይ ዶ፣ ቀሺ ማሪቆስ ዶ፣ ጳጳስ ሸይጣን ዶ፣ ጳጳስ ገለ ዶ፣ መቸም እዚ ብምሉኡ፣ ንዓና ተመሲሎም ኣብ ውሽጥና ንግሆ፣ ምሸት፣ ለይቲ፣ ቀትሪ ሰለም ከየበሉ ንዓና ንምብታን ዝሰርሑ፣ ንዓና ተመሲሎም ተሓለቕቲ ሰብኣዊ መሰላት መሲሎም ግን ተሓለቕቲ ጽንፈ ወይ ከዓ ኣጽነቲ መሰላት ዝበሃሉ ወይ ከዓ ኣንጻር መሰል ደቂ ሰባት ዝኸዱ፣ ሁማን ትራፊክን ጥራሕ ደይኮነ ንሳቶም ኣብ ኩሊት ምሻጥ ዝተዋፈሩ፣ ኣብ ሰባት ምሻጥ ዝተዋፈሩ፣ ብኸምኡ ገይሮም ዘድልዮም ገንዘብ ዝኣከቡ፣ ብኸምኡ ገይሮም ንህዝቢ ኤርትራ ክበታትኑ ዝሓሰቡ ግን ምዃን ዝኣበዮም። ስለምንታይ ኢና ዘይተበተንና? ስለምንታይ ኢና ኸ ኩሉ ግዜ ጸላእትና ኸ ማዕረ ክንዲ ዝተጻብኦ ዝበዝሕ? ሕጂ ኩሉ ግዜ ንሕና እንታይ እዩ ጸላእትና፣ ዓላ ዓብዱስ እንታይ ኢሉ ነይሩ መስለኩም? ካብዞም ከዳዓት ኢዶም ዝሃቡ ክልተ ሰብ ጥራይ እዮም ደጉሂኒ። ምኽንያቱ እዚ ኩሉ ክብሪ ዝነበሮም ክብሪ ዝሰኣኑ እምበር ካልእ ኖርማል እዩ ኩሉ። ዓላ ዓብዱ ሓደ ካብቶም ዘድንቖ ዝነበርኩ ኤርትራዊ፣ ሓደ ግዜ ሲ ስለምንታይ ኢኹም ኤርትራ፣ ኣሜሪካ፣ ኣሜሪካ ትብሉ ኢላ ቮይስ ኦፍ ኣሜሪካ ሓቲታቶ ሲ፣ እወ፣ እታ በትሪ እንተሃሪማስ እታ ኢድ ድያ ገበነኛስ ዋላ እታ በትሪ ኢልዋ። እታ በትሪ ዘይኮነት እታ ኢድ እምበር እሞ እታ ኢድ ናይ ኣሜሪካ፣ እታ በትሪ ግን ናይ ወያነ እያ ኢልዋ። ወያነ ብዘይ ዝኾነ ይኹን ስንቂ ናይ ኣሜሪካ ወይ ኢድ ናይ ኣሜሪካ በትሪ ከልዕል ኣይክእልን እዩ። ስለዚ እቲ በትሪ ወያነ እዩ፣ እቲ ኢድ ግን ናይ ኣሜሪካ እዩ። ካብኡ ተበጊስና ኢና ከምዚ ንብል ኢሉ ብጣዕሚ ዘድንቓ ዘረባ ነዊሕ ግዜ ዝነበረት እያ። ሕጂ ኸዓ ንሕና ኩሉ ግዜ እቲ ብድሕሪት ዘሎ ጸላኢ ከም ዘለና ነብሲ ወከፍ ዋላ ኮለል ከይበልና ኩላና ኣብ ዲያስፖራ ንነብር ኣሳይለም ወረቐት ክንሓትት ከለና ባዕላቶም ዝሃቡና ከይዝ እምበር ባዕሉ ድመሃዞ ደጋጠሞ ከይዝ ዝፀሓፈ ሰብ ኣሎ ይብልኒ ኣነ ካባይ ጀሚርካ። ከም ዝበሉ፣ ከም ዝበሉ፣ ከም ዝበሉ፣ ከም ዝበሉ። ንምንታይ ኢኻ ከምኡ ክትብል ከ? ኖ፣ ከምኡ ጌርካ ኢኻ ወረቐት ትወሃብ፣ ከምዚ ጌርካ ኢኻ ወረቐት ትወሃብ። ሕጂ እንተሪእኹሞ ማለት እዩ፣ ሓደ ደስሕቕ ነገር ኣሎ ክነግረኩም ናይዚኦም ተሓለቕቲ ሰብኣዊ መሰላት ዝብሉ። ሰብኣዊ መሰላት ዝበሃል ኣሎን የለን ንረብሖም እንተዘይኮይኖም ኣብ ሓቀኛ ሰብኣዊ መሰላት ኣሎ ኢለ ኣነ ኣይኣምንን እየ። ስለምንታይ እየ ደይኣምን ከዓ? ሓደ ብጻይና ሲ ደቁ ወይ ስድርኡ ከምጽእ ደልዩ። ሕጂ ኣብ ቀይሕ መስቀል እንታይ ይብል? ደቀይ የምጹለይ። ኣብ ሱዳን ኣለዉ ክልተ መጺኦም። ኣብ ኤርትራ ከዓ ሰለስተ ኣለዉ። ነቶም ናይ ኤርትራ ቅድም ኣምጻዮም ኢሎም። እዚ ሕጂ እንታይ እዩ? ኣብዚ ሕጂ ኣብ ሓንጎልና ክንሓስቦ ዘለና። እቶም ወጺኦም ዘለዉ ኦሮማይ ወጺኦም እዮም። ክወፁ ኣለዎም እትዮም፣ እቲ ቀይሕ መስቀል። እቶም ኣብ ሽግር ዘለዉ ድዮም ቅድም ዝግብኦም ሲ፣ ኣብ ዓዲ ዘለዉ፣ ኣብ ጽላል ዘለዎ፣ ኣብ ማይ ዘለዎ ዘለዉ መን እዮም ቀዳሞት ክርድኡ ዝግብኦም? ነቶም ናይ ሱዳን ደሓን ግደፎም፣ እቶም ናይ ኤርትራ ቅድም ኣምጻይ። ሓደ ካብቲ ሽርሕን ጉርሕን ናይዞም ሰብኣዊ መሰላት ዝበሃሉ እዩ። ስለምንታይ እዩ እንድሕር ኢልና፣ ንዓና ንምጽናት ደይመደይ ለዓለም ዝኣመመቶ እማመ ኩሉ ግዜ ክነቕልበሉ ዘለና ብሓፂር ከምዚ ናተይ ናትኩም ዝሓስብ ኣይኮነትን ዓለም። ኩሉ ባጀት ተሰሊዑ ኣብ ዲያስፖራ ዝነብር ዘሎ ህዝቢ ኤሪትራ ብስም ህዝቢ ኤሪትራ ወፂኡ ዘሎ ኩሉ እዚ ገንዘብ ሓገዝ ዝወሃቦ ማልስ ክረኽብሉ ኣለዎ። ማልስ ክረኽብሉ ተኮይኖም እንታይ እዮም ግን? ከምዚ ናይ ሱርያውያን ኣንጻር ሃገርና ምስ ንገጥም፣ ከምዚ ናይ ሊብያውያን ኣንጻር ሃገርና ምስ ንገጥም፣ ከምዚ ናይ ካልኦት ሙምለን ብሓፂሩ ኣንጻር ሃገርካ እንተገጢምካ ኢኻ ማልስ ትረኽቡ። ንሳቶም ሓደ ሸቃጣይ ኢንቨስት ክገብር ከሎ መኽስቡ ኣናዲ እዩ። ንኣብነት ደቡብ ሱዳንን ሱዳንን ክበኣሳ ከሎ መኽስበን ርእየን እየን በዓል ኣሜሪካ ኮና በዓል ቻይና ነቲ ምፍልላይ ናይ ሱዳን ተጓይየን ኣሎ። ምክንያቱ ደቡብ ሱዳን ንበይና እንድሕር ተፈልያ ጸጋታት ናታ ስለ ዘለዋ ነቲ ጸጋታት ናታ ቀልጢፎም ገንዘብ ብናቶም ሓገዝ ኣውፂኦም ሕግታት ኣልዕል ኣቢሎም ሕጊ ደየለ ቅርፂ መሬት ከይተሓንፀፀ ገለ ከይተሓንፀፀ ንሱዳን ኣብ ክልተ ምቕል ኣቢሎሞ። ስለምንታይ? እቲ ዝደለይዎ ዕላማ ክሃርሙ እንድሕር ኮይኖም እቲ ባጀት ክስልዑ። ነፍሲ ወከፍ ተወላዲ ናይ ደቡብ ሱዳን 500 ዶላር ነይርዎ ደሞዝ ኣብቲ ግዜ እቲ። ንዝበልዖ ዝሰትዮ 500 ዶላር። እዚ ሕጂ እንታይ እዩ? ቀጻልነት ዘለዎ ከይመስለኩም። ነቲ ዝደለይዎ ዕላማ ምስ ሃረሙ ግን 500 ዶላር የለ፣ 300 ጂነ የለ፣ 100 ጂነ የለ። ጠጠው ኢሉ። ዘድሊ ዕላማ ንክሃርሙ ግን ከምኡ ገይሮም። ሕጂ ዘድሊ ዕላማ ክሃርሙ ከዓ ንዓና እዚ ኩሉ ኢንቨስት ገይሮምና ዘለዉ። ንስኻ ገዛ ፅቡቕ ወሃበካ፣ ፅቡቕ እኹል ደሞዝ ወሃበካ፣ ነቲ ሓደ ሓውኻ ከተምፅኦ፣ ነቲ ሓደ ሓብትኻ ከተምፅኦ። ሕጂ እዚ እንታይ እዩ? ንነዊሕ ዝጠመተ ኣባና ንምድኻም ዘሎ፣ ኣባና ከዓ እቶም ምዕራባውያን ዝበሃሉ ንዓና ፋሕፋሕ ንምባል ዘሎ። ሕጂ ኩሉ ዓለም ግን ከይመስለኩም፣ እቶም ናኸምኣ ዝገብሩ ካብ 10 ኣይበዝሑን እዮም ንዓለም ከምዚ ገይሮም ዘሽከርክርዎ። ኣብ ሁማን ትራፊክን ዝዋፈሩ፣ ነዚ ኩሉ እዚ ባጀት ናይ ገበርቲ ሰናይ ተባሂሎም ገንዘብ ኣውፂኦም ነዚ ዓለም ከምዚ ገይሮም ዘሽከርክርዎ ካብ 10 ሰብ ኣይበዝሑን እዮም። እቲ ዝገርመኩም ኣብዛ ንነብረላ ዓለም ክልተ ነገር እዩ ዝነብር፣ ናይ ሰይጣንን ናይ ኣምላኽን ዘምልኾ ህዝቢ ኢኻ ትረክብ። ኣብዛ ንነብረላ ዘለና ብፍላይ ኣብዚ 21 ክፍለ ዘመን ክልተ ነገር ትረክብ። ኣብ ሓደ ገዛስ ናይ ሰይጣንን ናይ ኣምላኽን። ከመይ ማለት እዩ? እቲ ሓደ ኩሊት ሸይጥ ጸንሕ፣ እቲ ሓደ ከዓ ነቲ ኩሊት ዝሓመመ ከዓ ይኣሊ፣ ጸሊም ኣይብል፣ ጻዕዳ ኣይብል፣ ይከናኸኖ ትርኢ። እዚ ሕጂ እቲ ዘመን ናቶም 10 ሰባት ግን ነዛ ዓለም እዚኣ ከምዚ ገይሮም እዮም ዘሽከርክርዎ። እዞም 10 ሰባት ነዚ ኩሉ ሚልዮናት ዶላራት ብሓይሎም ነቲ ህዝቢ ኣሽከርኪሮም ዝተቐመጠ ገንዘብ ናይ ቸርች ዶ ናይ ገበርቲ ሰናይ ተባሂሉ ንዝኾነ ሰብ ኮፍ ኢልካ ብላዕ ብሎ። ምዕቡል እዩ ዘጂ፣ ምዕቡል ቢዝነስ። ስራሕ ኸ ስራሕ ኖ፣ ኖ፣ ኣይግባእካን እዩ። ስራሕ የለኻን፣ ቋንቋ ኣይተምሃርካን ኣሎ። መምህርኒ፣ ዕድሜኻ ኣኺሉ እንዲ። 3 ወርሒ ተማሂርካ እንዲኻ፣ እንታይ ሸይጥካ ክትበልዓሉ? ካብዚ ንላዕሊ እንታይ ደሊኻ? እሞ ኸ ዋላ ሞያ ክወስድ፣ መዓቢ እንዲኻ፣ እንታይ እሞ መዓዝ ከተርክበሉ ኢኻ? እዚ ሕጂ ሓደ ፍልስፍና ነቲ ህዝቢ ኤርትራ ጠቕላላ ንምድኻም ተባሂሉ፣ እቲ ዓሻ ሕጂ ኩሉ ግዜ ስደት ንዓሻ ንግደት እዩ ንብሎ። ከምዚ ነዊሕ እንድሕር ዝጥምት ኮንካ ንምንታይ እዮም ደልዮምኻ? ኣበይ ገጾም እዮም ከብፅሑኻ ደልዮም? እንታይ እዩ እቲ ዕላማታቶም? ነዚ ዕላማታት እዚ መዝሚዝና እንድሕር ንፈልጥ ኮይና ጸላእትና መን ንፈልጥ? ጸላእትና ኸ እንታይ እዮም ዝገብሩ? ብበትሪ እንዳሃረሙኻ ጸላኢኻ ኣይኮነን። እዚ ምኽንያቱ ከምዚ ኣቦና ፍላስፋ ወዲ ኤፍሬም ዝብሎ፣ ጸላኢኻ ኣብቲ ውዑይ ኩናት ተገሰመካ ጽቡቕ፣ ተመተረካ ጽቡቕ፣ ተጨፍለቐካ ጽቡቕ። ኣብ ውዑይ ኩናት እዚ እቲ ዝኸፍአ እንታይ እዩ? ኣብ ዝሑል ኩናት ብዝተራቐቐ ሜላታት ጌርካ ንህዝቢ ኣሽኪዕኻ፣ ገለ ስድራ ቤታት እኮ ዝጸነተት ኣላ እኮ ዓድታት። ኩላ ንትግራይ ዝሰገረት፣ ንኣሜሪካ ከይዳ ብኡ ጌራ ገለ ፋሕፋሕ ኢላ ዘርኢ ዘይብሎም ኣብ ኤርትራ ኣሎ። ስለምንታይ እዚ ሕጂ? እዚ ውዱን ሽርሒ ናይ ምዕራባውያን። ሕጂ ነዚኦም መሻርክቲ ዘለውኻ እዞም ጎረባብትና። ሱዳን ንገዛ ርእሳ መዓስከር ከፊታ። ካብኡ ኣታዊታት ኣለዋ። ኣብ ሱዳን ዘሎ መዓስከር ሕጂ ስደተኛ በልዕ መስለኩም? ኣመተ ምህረቱ ዝሓለፈ ሓርጭ ዝሓሰኸ እዮም ዝብዎም። እሱ ግን ኣይኮነትን እታ ቀይሕ መስቀል ትህብ፣ ካልእ እዩ። ድሓር ዝተጸገመ ይኸይድ መስለኩም ንኣሜሪካ ኹን ንኻናዳ? ኖ፣ እቲ በዓል ገንዘብ እዩ ዝኸይድ፣ እቲ ኣያ ዘለዎ እዩ ዝኸይድ። እዚ ስልቲ እዩ ኩሉ ግዜ። ሕጂ እንድሕር ክንሪኦ ኮይና ውዒልካ ሓዲርካ ግን ንህዝቢ ኤርትራ ከመይ ጌርካ ተዳኽሞ? ምናልባት ንሕና ኣብ ዲያስፖራ ኣለና፣ ጥዒምና ድዩ ጸጊምና ነብሲ ወከፍ ሰብ ካብ ነብስኻ ውሰዶ። ሰብ ብገንዘብ ኣይነብርን እዩ። እንታይ ደኣ ብሕልና፣ እፎይታ፣ ሓጎስ፣ ዕልልታ። ተሓጒሱ ዝነብር ሰብ ኣሎ ይብለኒ ኣነ። ሰብ ኣብ ዘይተደልየ ጭንቀት ኣትዩ፣ ኣእምሮኡ ዝስሕት፣ ኣእምሮኡ ኣብ ዘይተደልየ ወልፍታት ኣትዩ፣ ኣብ ዘይተደልየ ኣልኮሊዛቶ ኮይኑ፣ ገለ ብባሕሪ ትጥሕል፣ ገለ ብፖላሶ ትጸድፍ። ስለምንታይ? እዚ ሕጂ ኩሉ ግዜ ነዚ ዘለኻዮ ምጽዋር ስለ ትስእኖ። ንሕና ግን ጸላእትና እንድሕር ኣለሊና፣ ንጸላእትና ኸ ብኸመይ ኢና ክንስዕር? ኣብዚ ዓዲ መጺኻ፣ ምናልባት መጺኻ ሕጂ ገለ ዲሞክራሲ እንታይ ዝመስሎም፣ መኪና እንዳቃጸልካ፣ ቢትሮ እንዳሰበርካ፣ ወይ እንዳሃረምካ፣ ወይ ነንሕድሕድካ ብጥርሙዝ እንዳተሃራረምካ፣ እዚ ዲሞክራሲ ዝመስሎም ሰባት ኣለዉ። እዚ ሕጂ እንታይ ካብ ሓቂ ዝረሓቐ ወላ ሓንቲ ኣፍልጦ ዘይምህላው። እንድሕር ተሰዲድካ መጺኻ፣ ብበትሮም፣ ብኹርማጆም፣ ብሕጎም፣ ብልችናቶም፣ ብገዛናቶም ተመሪሕካ ኢኻ ክትከይድ ዘለካ። ፍቶ ኣይትፍቶ። ዲሞክራሲ ኣሎ ዝብለኒ ብዛ ዓለም፣ ዲሞክራሲ ዝበሃል ከመይ እዩ ቅድም ትፈልጦ ኣለካ። ዲሞክራሲ ዝበሃል የለን። ሕጊ ግን ኣሎ ዶ? እወ ኣሎ። ነፍሲ ወከፍ ሃገር ናይ ገዛእ ርእሳ ሕጊ ኣሎ። ኣብዚ ንነብረሉ ሕግታት ጽቡቕ ሕግታት ዘለወን ሃገራት ኣሎ። ገሊአን ከዓ ገስረጥ ሕግታት ምቁጽጻር ዝሰኣኖ ኣሎ። ንኣብነት ከም በዓል ጣልያን፣ ከም በዓል ፈረንሳ ሕጂ ይዓንዋ እየን ዘለዋ። ድሎ ሰብ ይመስለን ይኸውን። እንዳ ዓንዋ እየን ዝኸዳ ዘለዋ። ምኽንያቱ እቲ ሕጊ እንድሕር ሪእኻዮ ገስሪጥ እዩ። ማኪና ልቺ ተወሊዑ ቀይሕ ከሎ ረጊጻቶ ትኸይድ፣ ሰብ ሃሪምካ ረጊጽካዮ ትኸይድ፣ ገለ መለ ኣበይ ኣሎ እንድዒ ኣይተረኽበን ገለ። እዚ ሕጂ እንታይ እዩ? ሓደ ካብቲ ምልክት ዕንወታት ናይቲ ሃገር ወይ ናይቲ ሕጊ ናይቲ ሃገር እዩ። ሕጂ እቲ ገስረጠ ሕግታት እዚ ሕጂ የለን። ዲሞክራሲ ገለ ኢልኩም ኣይትሕሰቡ። ስለዚ ንሳቶም ንኣፈጨለ ግን እንታይ ይብሉ? ዲሞክራሲ ይብሉና። ዲሞክራሲ፣ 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 ዲሞክራሲ። ሓደ ኣብ ኣሜሪካ እንድሕር ደሊኹም ሲ፣ ሓደ ኣሜሪካዊ ፖሊስ ጸዓዳ እንድሕር ንሓደ ጸሊም ቀቲሉ ሳብ ሕጊ ይቀርብ ኣይገርመኩም? ኣብ 21 ክፍለ ዘመን ጸሊም ኣሜሪካውስ ኣድጊ፣ ኣድጊ ቀቲልካ ብዓድና ከማን ብሕጊ ክትከፍሎ ኣለካ፣ ስጋዕ ትኸፍሎ ክትእሰር ኣለካ። ኣድጊ ረጊጽካ ኣይክየድን እየ ብዓድና። ምኽንያቱ እቲ ኣድጊ ክብሪ ኣለዎ። ጀሪካናት ገይሩ ማይ የስቲ ንስድራ ቤት፣ ዕንጨት የምጽእ። ክብሪ ኣለዎ ብዓድና ኣድጊ። ኣብዚ ግን ጸሊም ሰብሲ ከም ኣድጊ ገይሮም ቆጽሮም። ኣብ ኣሜሪካ እንድሕር ሪኢኹም ኩሉ ግዜ ተደጋጋሚ ከምኡ። ቀንዲ ካብቶም 10 ሰብ ንብሎም ዘሎ ኣብ ኣሜሪካ ዘለዉ እዮም። ብሓይሊ ገንዘብ ገይሮም ንዓለም ዘሽከርክርዋ ዘለዉ። እንዳፈራርሑ ብሓይሊ ገይሮም፣ ብሓይሊ ገይሮም ዘሽከርክርዋ። እቶም 10 ንብሎም ዘለና ዝበዝሑ ኣብ ኣሜሪካ ዘለዉ ናይ ውልቀ ሰባት ግብረ ሰናይ ተመሲሎም ነዛ ዓለም እዚ ፋሕፋሕ ንምባል ወይ ንሳቶም ከዓ ውልቃዊ ረብሓታቶም ንምኽዛን ማለት እዩ። ኣብነት እዛ ናይ ፈረንሳ፣ ፈረንሳ ትሪእዎ ዘለኹም ሕጂ እንታይ ኮይኑ ይዓኑ ኣሎ? ፈረንሳ ንበዓል ሊብያ ቀዳመይቲ እቲ ዝበዝሐ ኣፅዋር ንቀዛፊ ንምስዓር ዝሃበት ፈረንሳ። 35 ካብ ሚእቲ ጸጋታት ናይ ሊብያ ፈረንሳ ትወስድ። 25 ካብ ሚእቲ ጣልያን ስለ ዘፍቀደት፣ ናይ ቦታ ዘፍቀደት ከዓ ጣልያን ትወስድ። 15 ካብ ሚእቲ ጀርመንን ኣሜሪካን 15 ካብ ሚእቲ ይወስዳ። ናይ ምንታይ? ኣሜሪካ መርከብ ስለ ዘይበገሰት፣ ስለ ዝበገሰት ጥራይ ኣይተዋግአትን ኣይተሳተፈትን ኣብኡ። ጀርመን እውን ኣፅዋር ክሰድድ እየ ስለ ዝበለት። እዚ ኩሉ እዚ ሕጂ እንታይ እዩ? በብናተን ነታ ሃገር ሕጂ በልዓ ኣለዋ። ሊብያውያን ኣበይ ኣለዉ? ቀዛፊ ተዛሪብሎም ኮይኑ መፅኹም ኣለዉ። ገንዘብኩም ደልዮም ደኣ እምበር ንዓኹም ኣፍቂሮም ኣይኮኑን፣ ግን ብድሕረይ ኣኽእሎ ሃብኩም ኢልዎም ኮይኑ። ቀዛፊ ጉድለት ነይርዎ፣ ወግድን ሰብ እንዲ ጽቡቕ ከ ነይርዎ ዶ? ዝበዝሕ ጽቡቕ እዩ። ኣብ ሳህራ ማይ ደንጥዐ ገነት ዝቐየረ ሰብኣይ እዩ። ነይርዎ ዶ ሓደ ሓደ? እዎ ነይርዎ፣ መሊኡ። እሞ ናይ ቀዛፊ ዘመን ድሓይሽ ሕጂ እውን ዘመነ ቀዛፍን ዘመነ ፖለቲካውያን ፍላስፋ ምዕራባውያን እንታይ ይመስል ኣሎ ግን ሊብያ ረኣይዎ። ብሓንቲ ሕርካም ርቡዕ፣ ርቡዕ እዛ ርቡዕ ንብልዋ ሳቶም ብሓንቲ ሕርካም 25 ሳንቲም ማለት እዩ። ብኣ 40 ባኒ ትገዝእ። ቆጺርካ ድማ ሊብያዊ ኣይሂብን እዩ። ልቺ ብናጻ፣ ቴሌቪዥን ብናጻ፣ ኩሉ መራኸቢ። እዚ ኩሉ እዚ ከሎ ህዝቢ ሊብያ ነዳዲ ኣብ ዓዱ ስለ ዝስራሕ ነዳድን ከም ማይን፣ ማይ ይኸብር ኣብ ሊብያ። ዝኾነ ሓረስታይ ተመዊሉ ዝሰርሕ ንህዝቢ ሊብያ። እዚ ኩሉ እዚ ሃብቲ እዚ ኣበይ ኣሎ እንድሕር ምዕራባውያን ወስዶ ኣሎ። ከመይ ገይሮም ሓው ንሓው ኣቃቲሎም? ክንፈልጦ ዘለና እቲ ናይ ጸላኢ ሕጂ ጸላኢ ንሊብያውያን ዝደንገጸሎም መሲሎም ቀዛፊ ዲክታተር እዩ ተባሂሉ። ድሕሪ ሊብያ ቀዛፊ ከበይ ኣሎ? ኣብ ኲናት ኣሎ። እቶም ሃብቲ ናይ ሊብያ ዝጉሕጉሑ ዘለዉ ኸ? ሓደ ዓቢ መጽሓፍ ክኾነና ኢለ። ስጋብ ሕጂ ነዳዲ ናይ ሊብያ ጓሮት ኣሎ፣ ለይትን ቀትርን። ኣሜሪካ እዚ ኩሉ ጸጋታት ናታ ነዳዲ ኣይተተንከፈን ስጋብ ሕጂ። ይጓርቱ ኣለዋ፣ ኩለን ካብኡ እየን ዝነብራ ዘለዋ። ምዕራባውያን ጸጋታት ዝበሃል ይብለን። 75 ካብ ሚእቲ፣ 85 ካብ ሚእቲ ጸጋታት ናይ ዓለም ኣብ ኣፍሪቃ እዩ ዝነብር። ናብ ኣፍሪቃ ኸኣ ነንሕድሕድና ኣባሊዐን እየን ዝነብራ። ነንሕድሕድና ኣቃቲለን እየን ዝነብራ። እዚ ሕጂ ሓደ ካብቲ ፍልስፍና ናይ ምዕራባውያን። ሕጂ እዚኦም ጸላእትኻ ዝመስሉ ግን እንታይ እዮም ዝገብሩ? ፈተውትኻ መሲሎም እዮም ዝቐርቡ። ፈታዊኻ ግን መን እዩ? ወዲ ኣዴኻ፣ ወዲ ኣቦኻ ጥራይ። ተጋጊኻ ክኣስረካ እወ። ተጋጊኻ በደል ክብድለካ እወ። ሓውኻ እንዲ። ኣቦኻ እውን እኮ እንዳቐጽዐ እዩ ዘዕብየካ። ኣቦኻ እውን እኮ ጌጋታት ኣለዎ ሓደ ሓደ ግዜ። ኣምሲኻ ኣይትምጻእ ይብለካ፣ ንርእሱ ኣምሲ ይመጽእ ኸውን። ሽጋራ ኣይትስሓብ ይብለካ ኸውን፣ ንርእሱ ሽጋራ ስሕብ ኸውን። ኣቦ እውን እኮ ጉድለት ኣለዎ። ኣብ ቅድሜኻ እንድሕር ሽጋራ ስሕብ፣ ሽጋራ ኣይስሓብ ኣይብለንን። ሓደ ካብቲ ዝጋገዮ ዘሎ ማለት እዩ። ስለዚ ሕጂ ኩሉ ግዜ ንሕና ኣብ ኤሪትራ እንታይ እዮም ዝመስሉ? ምድረ ገነት ሲኦል መሲልዎ እዩ ሰብ ሕጂ። ምድረ ገነት ሲኦል። ሓቂ እዩ። ሓደ ሓደ እውን ኣሎ ጉድለታት ዝነበረ፣ ናይ ውልቂ ስልጣን ተጠቒምካ ንሰብ ምብዳል፣ ንሰብ ምቕጻዕ፣ ንሰብ ዘየድሊ ነገር ዲሞራላይዝ ምግባር፣ እዚ ሕጂ ተፈጥሮኣዊ ባህሪ እዩ። ከስዕድ ደጉራጉራ፣ ገሊኦም ምስኦም ዝሰርሑ ኾኑ፣ ገሊኦም ሰረይ ነቲ ሓላፍነቶም ምኽኣል ዝሰኣንዎ ኾኑ። ነዚ ኩሉ እዚ ግን ሕራይ ኣምሪሕና ንምዕራብ። ብሱዳን ዝመፀ፣ ብሊብያ ዝመፀ፣ ማለት እዩ፣ ብኢትዮጵያ ዝመፀ እንታይ መከራ ሓሳረ ረኺቡ? ሓሳረ መከራ ረኺቡ። ጥዒምዎ ኣይጠዓሙ። ንኣብነት ካብቲ ዘይምጥዓሙ ብስሙ ሸቂጦም ኢትዮጵያ ሰጊሮም። ብስም ኤርትራውያን ኩሎም እዞም ሕጂ ኣንጻርና ዓጢቖም ዘለዉ ኣብ ሶሻል ሚድያ ለይትን ቀትርን ዝጉዕሩ ዘለዉ እዚኦም ኣስማት ናይ ኤርትራ ገይሮም ዝኸዱ ኣብ ኣሜሪካን ኣብ ካናዳ። ኣበይ ኣለዉ እቶም ኤርትራ? እንኳ ኩሊቶም ተሸይጡ ንስንያ። እዚኦም ግብረ ሰናይ ዝበሃል ምስኦም ኣለዎ። ገሊኣ ኸዓ ባሕሪ ዝጠሓለት ኣላ፣ ገሊኣ ኸዓ ከምዚ ሓደ ሓደ ክልተ ኸዓ ሰላም ዝኣተወት ከ ኣሎ። እዚ እቲ ሽርሕን ጉርሕን ሕጂ ኩሉ ግዜ እታ በትሪ ናይ ኣሜሪካ እንድሕር ኮይና እታ ኢድ ከኣ ናይ ወያነ ክትከውን እያ ወይ ናይ ሱዳን ክትከውን እያ። እዘን ክልቲኤን ግን ንዓና ጠቕማና ድየን ኣይጠቕማናን? መን እዩ ዝጠቕመና? እቲ ሕማቕ ትብሎ ሓውኻ ዕጥቂ ክትዕጥቆ ኣለካ። እታ ሕማቕ ትብላ ሓብትኻ ዕጥቂ ክትዕጥቀ። ኩሉ ግዜ ኣብዚ ናትና ኣክቲቪስት ሕጂ እቲ ጸገም እንታይ እዩ? ንሓደ ሰብ ተጋጊ ክተጽድፎ ጥራይ ትጉይ። ሸለው ክተብሎ። ኣክቲቪስት ስራሕ ኣይኮነን። ንዝደኸመ ዕጥቂ ዕጥቆ። ከምኡ እዩ ድብል ህዝባዊ ግንባር። ብኸምኡ ኸኣ ኢና ዓቢና። ሓፋሽ እንቃሕ ወደብ፣ ንቓሕ ቅድም ንስኻ። እንድሕር ኣክቲቪስት ክትከውን ኮንካ ንቑሕ ኩን። ተወደብ ቅድም ንስኻ። ከይተወደብካ ስቕ ኢልካ ኣይትለፍልፍ። ቤት ጽሕፈት ህዝባዊ ግንባር ሪኢኻ ዘይትፈልጥ፣ ኤምባሲ ሪኢኻ ዘይትፈልጥ፣ ኣይበሃልን እዩ፣ ነውሪ እዩ። ቅድም ገዛኻ ፍለጥ። ገዛኻ ከይፈለጥካ እንዳመን ገዛኻ ትኸይድ? ከም ጓቁምያ ናብ ዓመት ሓደ ግዜ ትኸዶ ገዛኻ። እንታይ ትርጉም እዚ? ገሊኦም ከኣ ሪኦሞ ዘይፈልጡ ኣክቲቪስት ኢኻ ኣይትብሉን ኢኻ። ንስኻ ቅድም ሓፋሽ ይንቃሕ ይወደብ፣ ቅድም ንቓሕ ተወደብ፣ ድሕሪ ዕጠቕ። እንታይ ኢኻ ክትዓጥቕ? ንሱ ኸኣ ሃገራዊ ዕጥቅታት እዩ፣ ሃገራዊ ፍቕሪ እዩ፣ ሃገራዊ ሓልዮት እዩ፣ ሃገራዊ ምትሕግጋዝ እዩ። ስለዚ ኣብ ነንሕድሕድና እቲ ናይ ኣክቲቪስት ጉዳይ ንሕና ሕጂ እንታይ እዩ እቲ ናይ ምዕራባውያን ጸላእትና ኣብ ውሽጥና ኣትዮም ይህባ ከምዚ እዩ፣ ይህባ ከምዚ እዩ፣ ይህባ ከምዚ እዩ፣ ይህባ ከምዚ እዩ፣ ኣብ ነንሕድሕዱ ዘሎን ዘየለን ሕጂ ነንሕድሕድካ ጸላኢ ጌርካ ከምዚ ናይ በዓል ሊብያ ማለት ሓደ መጽሓፍ ኣልዒልና ኣለና። ልክዕ ነንሕድሕዱ ሰብ ይቃተል። ኣብዚ ሶሻል ሚድያ እምኒ ስለ ዘየለ እምበር ነንሕድሕድና ምስ ተዳራበና ብገጽ ስለ ዘይንፋለጥ። መን እዮም ከ እቶም ዝበዝሑ እንድሕር ኢልና ጸላእትና። ኤርትራ ክትህሉ ዘይደልዩ። ኤርትራ ክትህሉ ዘይደሊ ኤርትራዊ ኣሎ ኢልኩም ትሓስቡ? የለን። እንተሎኸ ወይ በቡኡስ ወይ በዲኡስ ኣብኦም። ወይ ኣብታ ዶብ ተወሊዱ ኸውን፣ ሓትንኡ ካብኦም ትኸውን፣ ኣሞኦም ትኸውን ካብኡ። ወይ ከዓ ኣቦኡ ወሊዱ ደምጾም፣ ወይ ከዓ ኣዲኦም ወሊዳ ደምጸቶም። ሰማይ ዝሃገርኩም ንልዕሊ 100 ዓመት፣ ንልዕሊ ሓደ ክፍለ ዘመን መስዋእትን ስንክልናን ሓሳረ መከራ ዝረኸበ ህዝቢ ኤርትራ ዳግማይ ናብ ኲናት ኣይእውጅን። ልቢ ዘለዎ ዝኾነ ኤርትራዊ ዳግማይ ኣይእውጅን። እንድሕር ልቢ ኣለና፣ መን እዮም ጸላእትና ክንፈልጥ? ኩሎም እዞም ኣንጻር ኤርትራ ዝገጥሙ ኤርትራውያን ኣይኮኑን። ምኽንያቱ ህዝቢ ኤርትራስ ንልዕሊ ሓደ ዘመን ሙሉእ እዩ ከርተት እዩ። ኣብ ታሪኽ ከም ተሰኒዱ ዘሎ 150,000 ሰራዊት ናይ መን ነይሮም? ኣብ ግዜ ናይ ጣልያን ኤርትራውያን ነይሮም። መርዓቶም ገዲፎም፣ ሰበይቶም ገዲፎም፣ ንትርብሉ ተባሂሉ ንትርብሉ ኸይዱ። ሸቃ ዶ ግራጅማች ተባሂሎም ኣቦታትና ነዚ ኩሉ እዚ ኲናት ዝገብሮ ዝነበረ ጣልያን ብርእሱ ገይሩ ግን ኣቦታትና ብጅግንነት ጸወት ነይሩ። ክልተ ኲናት ትጠቀም ነይሩ። በቲ ሓደ ሓይሊ ጣልያን ላዕሊ ክብ ምባል፣ በቲ ሓደ እቶም ዝስውኡ ኸኣ ኤርትራውያን እዮም። ኣቦታትና ጀጋኑ ዘይነበሩ ከይመስለኩም። ጅግንነት ናቶም ግን ናይ በረኻ እዩ። ንሕና ኤርትራውያን ክንከውን፣ መንግስቲ ክንከውን፣ ሃገር ክንቀውም፣ ሃገር ክንህሉ፣ ንመጻኢ ከም ሃገር ምስ ዓለምና ክንስራዕ ክብርን ሞሳን ዝግብኦ መሪሕነት ህዝባዊ ግንባር። ኮለል ኣይትበሉ። ኮለል ክንብል ኣይንግባእን። ከም መሪሕነት ህዝባዊ ግንባር ቅርጺ፣ ሕጊ፣ ባህሊ ዘትሓዛ ነዛ ሃገር እዚኣ ከም ሃገር፣ ሃገረ ኤርትራ ባንዴራ ዝሰቐለላ ነዛ ሃገር እዚኣ ኸኣ ብሓይልኻ ዘይኮነት ብሕጊ ተመሪሑ ክትከይድ፣ ሓሲኻ ዘይኮንካ ረሂጽካ ነዛ ሃገር እዚኣ ክትሃንጽ፣ ናጽነት ንህዝብን መንግስትን ለይትን ቀትርን ክትሕሉ ዝገበረ መሪሕነት ህዝባዊ ግንባር እዩ። ስለዚ ከም ሃገር ንሕና ቅድሚ ሕጂ እኮ ነይርና ኢና እኮ፣ ኤርትራውያን ኮይና ንበሃል። ኣብ ግዜ ጣልያን፣ ኣብ ግዜ ግብጺ፣ ኣብ ግዜ ገለ ኤርትራውያን ዝብል እኮ ነይርና። መንነትና ግን ኣይነበረን፣ ክብሪ ይነበሮ። ድሕሪ 45 እውን ከምቲ ዝረኣኹሞ ኣብ ትሕቲ ኢትዮጵያ ተባሂሉ መበል 14 ክልል ተባሂላ ኣብ ትሕቲ ኢትዮጵያ ተቆሪና። ትግሬ ቂማላም ተባሂልና ጥዋት ኣዴታትና ተቆሪጹ። ኣቦታትና ማርያም ግንቢ ተሓኒቖም ብታንኪ ተረጊጹ፣ በዓል ሽዕብ፣ በዓል ኣብ መስጊድ ተረጊጽና፣ ቤተክርስትያን ተረጊጽና፣ ብናፓል ተቓጺልና። ድሕሪ እዚ ግን እዚ ኩሉ እዚ ዝነበረ በዓል ራስ ወልደ ሚካኤል እኮ ጀጋኑ እዮም ነይሮም ኣቦታትና። በዓል ባህታ ሓጎስ ኣባ ጥመር እኮ ጀጋኑ እዮም ነይሮም ኣቦታትና። ግን ናይ በረኻ እዩ፣ ናይ ሽፍትነት እዩ። ቅርጺ ይነበሮም። ነናይ ዝኸባቢኻ ንግስነት ምርኣይ እዩ። ነናይ ከባቢኻ መንግስቲ ዝኣክል መንግስቲ ክተቀውም ነዞም ዘለዉ ኣቦታትና ክንሰግደሎም ከም የሱስ ክርስቶስ ዝግባኣና ወይ ከም መሓመድ ወይ ከም ኣላህ ወይ ከም ረቢ ክንሰግደሎም ይግባና። እቲ እንኮ ምርጫና እዚኦም ኣቦታትና ከለዉ ንሕና ዕድለኛታት ኢና። እዚአን ከለዋና ኣዴታትና ንሕና ዕድለኛታት ኢና። ኤርትራ ከም ሃገር ክትቀውም እዚ መሪሕነት ህዝባዊ ግንባር ያቐም። ኤርትራ ከም ሃገር ኮይና ባንዴራ ክሰቅል እዚ መሪሕነት ህዝባዊ ግንባር 100,000 ስለ ዘሰዋእና ኣይኮነን። 100,000 ስለ ዘሰዋእካ ኣይኮነን። ከም ሃገር ክትቀውም እንድሕር ኮንካ ቅድም ሃገር ከቅውም ዝኽእል ሕጊ ክመርሕ ዝኽእል ፍላስፋታት ኣቦታት ኣለዎም። ኣቦታትና እኮ ከለዉ ቀሊል ይመስለና ኸውን። ከምዚ ናይ ኣቦታትና ፍልስፍና፣ ከምዚ ናይ ኣቦታትና ነዚ ሃገር እዚኣ ቀጥዕን ሕግን ግርማን ዘልበሰ ግን የለን። ስለዚ ንሕና መን ኢና እንድሕር ንሕና ህዝባዊ ግንባር ኢና። ሳላ ህዝባዊ ግንባር ኢና ንሕና መንነትና ረኺብና። ሳላ ህዝባዊ ግንባር ኢና መንነትና ክብሪ ረኺቡ። ሳላ ህዝባዊ ግንባር ኢና ንሕና ኤርትራውያን ተባሂልና ኣብ ዓለም ሙሉእ ኣፍ ልብና ነፊሕና ንኸይድ። ሳላ ህዝባዊ ግንባር ኢና ሕጊ ህዝባዊ ግንባር ተኸቲልና ሃብታም ድኻ ነዛ ሃገር እዚኣ መስዋእቲ ከፊልና ነዛ ሃገር እዚኣ ካብ ማዕረ ተጠቃሚ ጸጋ ማሕበራዊ ፍትሒ ዝነገሰ ሃገር ከዓ ዝገብር ዘሎ መንግስቲ እዩ። ከም መንግስቲ ካራባታ ተኸዲኖም ንኸዱ ኣቦታት ኣለውና። እስኪ ሕራይ፣ እዚ ኩሉ ኮኸብ ተዓሪቕሞ ዶ ስብሓት? ኣብ ወረ ጥራይ ዳኢና ነብዝሕ። ስብሓት ኣበየሎ፣ ስብሓት ኣበየሎ፣ ስብሓት ኣበየሎ ከምኡ ዝብለኒ ሰብ ከዓ ንርእሰይ ድሕምን። ሪኢኹሞ ዶ? ሞዚ ጀነራል መስለ፣ ጀነራል ኩን ኣብ ዓዲ ሃገር ካልእ ኮይኑ። ጀነራል ስለፍ ሞት ኣለቃ እንድሕር ኢሎምኹም 100 ሰብ ዝመርሕ ማለት እዩ። ሞት ኣለቃ እንተ ኢሎምኹም ሲ፣ እዚ ኩሉ ቆቢዕ፣ እዚ ኩሉ ከረባታ፣ እዚ ኩሉ ክልእ፣ እዛ ኩላ ማኪና ግን እዚኦም እዮም ግን ኣቦታትና ራእዩ። ምስታ ዝሓደሩላ ብጃማ ወይ ምስታ ደርፈዱላ ቱታ ፈቐዱ ድኸዱ፣ ምስ ሓዎም፣ ምስ ሓብቶም እንዳተዘናግዑ ድኸዱ። እዚ ጸጋ እዚ መን እዩ ዝረኽቦ? ዕድለኛታት ንሕና ንረኽቦ። ዕድለኛ ኤርትራዊት ኣደ ኸዓ ደቃ ሰዊኣስ ከምዚ መራሕቲ ኸዓ ምርካባ። እምበር ኣብ ትርቡል እኮ ሰብ ተሰዊኦም እዮም እኮ። ኣብ ኩናት ዓድዋ እኮ ሰብ ተሰዊኦም እዮም እኮ። ኣበይ ዳ ኣሎ እቲ ክብሪ? ኣይረኸበቶን ኤርትራዊት ኣደ። ስለዚ ነዞም ዘለዉ ኣቦታትና ንሕና ክንሰግደሎም እዩ ዝግብኣና። ንሕና ኸ ኩሉ ግዜ ንዕኦም መሲልና ክንከይድ ዝግብኣና እምበር ኣብዚ ንሕና ንገብሮ ዘለና መፍቶ ጸላእትና ግን ኣብዚ ውሽጢ ሕጂ ጸላእትና ብኸመይ ንለሊ? ንህዝባዊ ግንባር ዝጸልእ ኤርትራዊ ኣሎ ኢልኩም ከይትኣምኑ። ውልቃዊ ጽልኢ ክህልዎ ይኽእል እዩ። ሃገር ክትዓኑ እንድሕር ኮይና ግን ህዝባዊ ግንባር ክትዓኑ ኣይብልን ኤርትራዊ። ሓደ ካብቲ ምልክታት ናይ ጸላእትና ምዃኑ ወይ ከዓ ደይ ኤርትራዊ ምዃንኻ ክትፈልጦ ኣለካ። ኩሎም እዞም ዳዕሽ ደቂ ሓንቲ ሃገር መስለኩም ኣብ ሊብያ ዘለዉ ኣይኮኑን። ገሊኦም ካብ ቱኒዝያ ብስም ሃይማኖት ምስልምና፣ ገሊኦም ካብ ሊብያ፣ ገሊኦም ካብ የመን፣ ገሊኦም ካብ በዓል ስዑዲ ዓረብ ተባሂሎም እዮም። እዚኦም እቶም ሓያላት ድምውሎም እዮም። እዚኦም ከዓ ኣንጻር ናታ ሃገር ተባሂሎም ሰብ ሓርዶ ብኽሳድ፣ ሰብ ከዓ ቆትሉ፣ ሰብ ብጨጎራ፣ ኩሊት ናይ ወዲ ሰብ ስሕቁ፣ ርእሲ ቀቲሎም ስሕቁ። እዚኦም ሕጂ እንታይ እዩ? ንኣንጻር ናይቲ ሃገር ተባሂሎም ወይ ዲሞክራሲ ከምፅኡ ኢሎም ዝወፁ ንበረኻ ከይመስለኩም። ብደገ ዝመፃ ጨቃዊት ነቲ ሃገር ክዕንዋ እያ። ሕጂ እቲ ምልክታት ክንሪኦ ኣለና። ንሕና ዓበይቲ መፅሓፍቲ ኣለና። ሱርያ ራእይዋ። ኣሳድ፣ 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 ኣሳድ። ኣሳድ ሳላ እዛ ሩስያ ትበሃል ሃገር ስጋዕ ሕጂ ብህይወት ኣሎ። እታ ሃገር ግን የላን። ከምቲ ደለይዋ ገይሮማ እዮም። ዓንየን። ባዕሎም ዕንየማ። ሱርያ ትህሉ ትህሉ፣ ብሕጂ ትህሉ ትህሉ። ንሱርያ ክሃንፅ ዝኽእል ሓይሊ ኣሎ ትብሉ። ዋላ ህዝባ ተመሊሱ ንሱርያ ክሃንፅ ዝኽእል ሓይሊ የለን። ሊብያውያን ረኣይዎም ኣይወፁን ስጋዕ ሕጂ። ጸጋታት ኣለዉ። ጸጋታቶም ሰም ጉሕጉሕዎ ኣለዉ። ክንደይ ዓመት እዮም ሊብያ ከ ነዚ ጸጋታት እዚ ክጥቀምሉ? የለዉ። እዚ ኩሉ ፔትሮል ትሪእዎ ዘለኹም ተጓሓጒሑ ናብ ኣሜሪካ፣ ናብ ጀርመን፣ ናብ ጣልያን፣ ናብ ሱርያ ከይዳ ባ ናብ ፈረንሳ። ንሕና ኸ እዚ መፅሓፍ እዚ እንዳረኣኻስ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክብተን ኣሎ ትብሉ ኤርትራዊ ይብሉ ትኣምኑ? ሓደ ካብቲ ፍረታት እዩ። እቲ እንኮ ምርጫስ እንታይ ክንገብር ኣለና ኢልኩም ሕተትዎ ነቶም ተቃወምቲ ኢና ዝብሉ። ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክብተን እዩ እንድሕር ዝብለካ ኮይኑ ኤርትራ ናይ ኤርትራውያን ኣይኮነትን። እንታይ ዳ ካልኦት ባዕዳውያን ክገዝእዋ ኣለዉ። ናጽነት ዘየድመፁ እኳ ኣለውና እዮም። 0.2፣ 99.8 ምሽ ኣድሚፅና፣ 0.2 ግን ናጽነት ኤርትራ ኣይንታይነን። ከም በዓል ኣብራር ዑስማን ኣየድመፁን ንሳቶም እዮም። ብዛዕባ ኤርትራ ግን ሕጂ ሰብ ክኸትት ኣለዎ ብለካ። ወዲ 80 ኮይኑ ዕድሚኡ ሙሉእ ንርእሲኡ በሊዑ ሰትዩስ ደቂ መን ከጥፍእ ደልዩ? ስለዚ ሕጂ እዚኦም ብዛዕባ ህዝባዊ ግንባር፣ ኣቃውማ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ሃገር ኤርትራ ከመይ ኢላ ሃገር ኮይና፣ ከመይ ገይሩ እዩ ናጽነት መፂኡ፣ ከመይ ገይራ እዛ ሃገር እዚኣ ትነብር ዘላ፣ ብምንታይ እያ፣ እንታይ እያ፣ ኣብዚ ወለዶ እዚ ኣምሂሮምና እኮ እዮም ኣቦታትና። 12 ክፍሊ ዘይተምሃረ ሰብ ኣለና። ዕድለኛታት ኢና እኮ ንሕና። ነዚ ዘይፈልጥ ኤርትራዊ እንድሕር ኮይኑስ ዋላ እቲ ጓሳ እኮ ነዚ ክፈልጦ እዩ ዝግብኦ። ዋላ እቲ ሓረስታይ ኮይኑ እዚ ክፈልጦ ዝግብኦ። ከመይ ጌርካ ኢኻ ንስኻ ኤርትራዊ ኮንካ? ከመይ ጌርካ ኢኻ ንስኻ ካብ ዓመፅትን ካብ ረገፅትን ሓራ ኮንካ? ሰማእታት ስለ ዘሰዋእካ ኣይኮነን። ቁርዑይ ምሕደራ ስለ ዝነበረ። መሪሕነት ህዝባዊ ግንባር ክንብል ከለና ሓደ ተምሳል ሃዋርያ ዝብለኩም ካብዚ እዩ። ተምሳል ሃዋርያ ነዛ ሃገር እዚኣ ንነዊሕ ዝተለመ። ዋላ እቶም ዓበይቲ ሓለፍትና እንድሕር ትግርኛ ትሰምዑ ኮንኩም፣ ሓደ ሓደ ግዜ ኢንተርቪው ክገብሩ ሰምዕዎም። ኩሉ ተጋዳላይ ህዝባዊ ግንባር ናጽነት ምስ መጸስ ገዝኡ ክኸይድ ይሓስብ ነይሩ። ከምዚስ ኣይመሰልና። ልክዕ ከምቲ ናይ ኣቦታትና ተሪኦ ሪኢኹሞ ዶ? ከምቲ ናይ ኣቦታትና ንጸላኢኻ ቅትል ቅትል ኣቢልካ ተደሊኻ ጥሪ ትምርዖ፣ ተደሊኻ ሓጋይ ትምርዖ። እዚ እቲ ሓሳብ ነይሩ ናይዚ ኮላ ተጋዳላይ ህዝባዊ ግንባር። ጅግንነት ጥራይ ነይሩ። ኣየ እንዳይ እሞ ነዚ ከ እንድሕልኩሞ እቲ መሪሕነት። እዚኦም ሕጂ ፍላስፋ ንብሎም ዘለና ኣቦታትና፣ እዚኦም ንሕና ክንሰግደሎም ዝግባኣና ትብሎም፣ ከም ሃገር ክትቀውም ናበይ ምኻድ ደኣ? ኖ፣ ዝዓነወት ሃገር መን ክጽግና? ሃገራዊ ኣገልግሎት ኣብ 1991 ተኣዊጁ እንተበልኩም ዓለም ተኣምኑ ኣይተኣምኖን እያ። ካብ በረኻ ዝመፀ ገሊኡ ንገዝኡ ክኸይድ እናደለየስ መሊሱ ነቲ ውላዱ ሃገራዊ ኣገልግሎት ኣብ ንምንታይ? ሃገር ክትህሉ እንድሕር ኮይና ንእሽተይ ወለዶ ናታኻ ክመሃር ኣለዎ። ሃገራዊ ኣገልግሎት እኮ እንታይ ማለት እዩ? ቀጥዒ፣ ስነ ስርዓት፣ ክብሪ ናይቲ ህዝብን ናይቲ ሃገርን ተማሂርካ ተመልሚልካ ነዛ ሃገር እዚኣ ወሓስ ትኾነላ፣ ደጀን ትኾነላ። ኣብ ግዜ ክረምቲ ተልምዓ፣ ኣብ ግዜ ሓጋይ ከዓ ሸዊታ ትበልዕ። እዚ ማለት እኮ እዩ። ነዚ ግን ኣብ 1991 ገና ኣብ ሳሕል ከሎ ነዚ ድሕንፅፅ መንግስቲ ዋላ ላዕሊ ሓላፍነት ዝነበሩ ኣይንፍርምን ዝበሉ ነይሮም። ኣይንፍርምን ኢድና ኣይነንብር ኢና። ትማሊ ትማሊ ኣዴታት ንምንጥለን ነርና ቆልዑ፣ ሕጂ ኸ ከመይ ጌርና ደቅኹም ሃቡና ክንብል? ክኸውን ኣለዎ፣ ክኸውን ኣለዎ። መን እዩ ከምኡ ድብል? እቲ ንነዊሕ ነዊሕ ናይ ሓደ ክፍለ ዘመን ዝሓስብ መሪሕነት። ኩሉ ተጋዳላይ ማለት ኣይኮነን፣ እቲ መሪሕነት። ስለዚ ንሕና ዕድለኛታት ኢና ክንብል ከለና ነዚ መሪሕነት ናትና ኸዓ ንዓና ኣብ ዝብፅሕና ንሕና ከ እንታይ ክንገብር ኣለና? ብፅርግያ ናቱ ክንከይድ ደኣ እምበር መጋበርያ ናይ ምዕራባውያን፣ መጋበርያ ናይ ማሕበር ለማኖ ትግራውያን ከምኡ ክንከውን ኣይግባአና። ፀላእትና ክነለሊ እንድሕር ኮይና ቅድም ንሕና መን ኢና? ኣነ ኤርትራዊ ኢልካ ክትሕበን ኣለካ። ድሕብን ታሪክ ኣለካ። ድሕብን ባህሊ ኣለካ። ድሕብን ሃይማኖት ኣለካ። ዋላ ብሃይማኖት ሃይማኖትና ፍቕሪ እዩ። ሓወይ ሓብተይ ድብል ተማቒልካ ብላዕ፣ ንዝተፀገመ ሓግዝ፣ ንዝጠመየ ዓንግል፣ ንዝፀመየ ኣርዊ። ሃይማኖትና ከምኡ እዩ። እስላማይ ይኹን ክርስታናይ ከምኡ እዩ። ስልጣንካ ተጠቒምካ ሕረድ፣ ስልጣንካ ተጠቒምካ ብመስቀል ህረም ወይ ከዓ ብኻራ ሴፍ ጌርካ ቁረጥ ዝብል የብልናን ሃይማኖትና። እዚ ክብርታት እዚ ከመይ ጌርና ኢና ረኺብናዮ? እዚ እንድሕር ኮይኑ ሃይማኖታትና፣ ክብርታትና፣ ባህልታትና፣ ታሪኽና እንድሕር ኮይኑ ንሕና ዳ ናይ መን ኢና እሞ ክንከውን ንደሊ? ናይ መን ክንከውን ንደሊ? ንሕና ናይ ዝኾነ ይኹን ተገዛእቲ ተንበርከኽቲ ክንከውን እንድሕር ንደሊ ነቲ ናይ ቀደምካ ኮሙሽታቶ ተባሂሎም እኮ ኤርትራውያን ንምእታው ዝኸልእዎ ነይሩ። ካምፖሽታቶ እንታይ ማለት እዩ? ነቲ ጻዕዳ ጥራይ እምበር ንጸሊም ኣይግበሩ። ብገዛእ መሬቱ፣ ብገዛእ ርስቱ። መን እዮም ከ ትኽልክሉ? ኤርትራውያን። ምኽንያቱ ዓስከር ናይ ጣልያን ኮይኑ ተመለስ፣ በዚ ክትኣቱ ኣይግባእካን፣ ትእሰርካ። ኣብ ግዜ ሃይለ ስላሴ በዓል ተላ ባይሩ ዶ፣ በዓል ገለ ዶ፣ በዓል ሕሩይ ዶ፣ በዓል ገለ እዚኦም ከዓ ነይሮም እኮ። ከም ኣላህ፣ ከም ኣምላኽ ክንሰግደሉ ዝግባኣና ግን ነዊሕን መሪርን ቃልሲ ሕሊፉ ነዊሕን መሪርን ኣማዕድዩ ዝርኢ፣ ዝትልም፣ ዝተለሞ ዝዘርእ፣ ዝዘርኦ ዝዓጽድ ከዓ መሪሕነት ህዝባዊ ግንባር። ከምዚኦም ኣቦታትና ብሓፂን ሰሪሕኻ ኣይትረኽቦ፣ ብወርቂ ሰሪሕኻ ኣይትረኽቦ፣ ብሕጂ ክትወልደለይ ኣደ ኢልካ እውን ኣይትፅበዮን ኢኻ። ኢላ ንዕኦም መሲለ ክጎይ ኣለኒ ተወሊደ ኢኻ ክትብል ዘለካ። ሓደ ክንዲ ሚልዮን ጠፊእና ዶ ይኮና ጭቕጭቕ ትብል ዝቐነየ ሰብ? ሓደስ ክንዲ ሚልዮን፣ ሓደስ ክንዲ 6 ሚልዮን። መን እዩ? ፍላስፋ ወዲ ኤፍሬም። ፍላስፋ ወዲ ኤፍሬም ጠፊእዎ ዘይኮነ ጭቕጭቕ ትብል ቀንያ ሰብ። ጸላእቲ ግን እንታይ እዮም ዝብሉ? ነቶም ክልተ ኣሕዋት ከባእሱ፣ ዋእ ክስቶ ዝለኣኾ፣ ኖ ክስቶ ዝለኣኸቶ፣ ኖ ክስቶ እኮ እያ ከምዚ ሓሲባቶ፣ ክስቶ እኮ እያ ከምዚ ገይራ ክትገብሮ ሓሲባ። ኮይኑ ድዩ ኣይኮነን? እሱ ንመሪሕነት ህዝባዊ ግንባር ይምልከት። ጸላኢ ግን ኩሉ ግዜ እንድሕር ከታፋንን ደልዩ፣ ክልተ ኣሕዋት ከታፋንን ለይትን ቀትርን ከይደቀሰ ድሓድር። ንሳቶም ድዮም ግን መራሕትና? መራሕትና ካልእ ይፈልጡ። ከይሓለምዎ ከለዉ ንጸላእቶም ዝፈልጡ እዮም። ከይሓለምዎ ከለዉ ነቲ ሕልሞም ዝፈትሑ እዮም። ከም ፖለቲካ ህዝባዊ ግንባር ዝሕይል ኣብ ዓለም ኣሎ? ኣነ ማይ ክበካ ክእል እየ። ፖለቲካ ናይ ክሊንተን ኣይሰርሕ፣ ፖለቲካ ናይ ጆርጅ ዳብሊው ቡሽ ኣይሰርሕ፣ ፖለቲካ ናይ ኦባማ ኣይሰርሕ፣ ዋላ ናይ በርሉስኮኒ ይሰርሕ፣ ዋላ ናይ ፑቲን ኣይሰርሕ። ፖለቲካ ህዝባዊ ግንባር ረቂቕ፣ ሓያል፣ መስተውዓሊ፣ በሊሕ፣ ነዊሕ ራእይ ዘለዎ። ነዞም ርዊሕ ራእይ ዘለዎም ኣቦታትና ክሳብ ሕጂ ፖለቲካ ረቂቕ እንድሕር ኮይኑ ፖለቲከኛ ኣብ ምብላዕ ኣብ ምስታይ ኣይኮነን ጎነፍነፍ ድብል። እዚ ሽፍታ እዩ። እዚ ስሱዕ ገባት እዩ ዝበሃል። ረቂቕ ፖለቲካ ዘለዎ ነቲ ዝተቓለሰሉ ለይትን ቀትርን ክሕሉ እዩ ዝሓድር። ኣብዚ ሽዱሽተ መዓርግ ሒዝካሲ ምስ ህዝብኻ ካፈ ትሰቲ፣ ሰብ ዝኸፈለልካ ደሞዝ ዘይብልካ ኣበየናይ ዓለም ኢኹም ሪኢኹም? እስኪ ሕተትሎም። እኹል ደሞዝ ኣለዎ ሓደ ጀነራል፣ እኹል ደሞዝ ኣለዎ ሓደ ፕሬዚደንት፣ እኹል ደሞዝ ኣለዎ ሓደ ኮነሬል ይብሉኻ ኣሎ ድዩ? ወይ ሓደ ሓኪም ዶክተር ወይ ሓደ ኢንጂነር ኣሎ ድዩ ኣብ ኤርትራ? ካብቲ ስኬል ኢኻ ትብገስ። ሓደ መራሒ ሃገር እንድሕር 3000 ኮይኑ ደሞዙስ እቲ ታሕተዋይ ደኣ ክንደይ እዩ? 200። ስለምንታይ እቲ መራሒ ሃገር 10,000 ዘይገብር? ዋ እቲ ታሕተዋይ እንኮ ምስ ተወሰኸሉ ዓቕሚ ግን የለን። ይኣኽሎ ድዩ ከቲ ፕሬዚደንት? ሓንቲ ምሳሕ እኳ ደይተምስሖ። ደቂ ፕሬዚደንትን ደቂ ጀነራል እንታይ ይመስሉ ግን እስኪ ራእይዎ። ደቂ እቲ ሃብታም ሸቃጣይ ንግሆን ምሸትን መካይን ክቀያይሩ ክዳን ክቀያይሩ ከለዉ የለውን ግን ንሶም። ኣበይ እዮም ዘለዉ ግን ሕጂ? ኣብ ታሪኽ እዮም ዘለዉ። ነቲ ዕድመ ንእስነቶም ዝኸፈልሉ ታሪኽ ክብልል ዝመጽእ ሰብ ብሰበብ ገይሩ እዩ ዝመጽእ። ብደቅኻ ገይሩ ይመጽእ፣ ብደቂ ሓብትኻ ገይሩ ይመጽእ፣ ብደቂ ሓውኻ ገይሩ ይመጽእ። ከምዚ እንዲ ዝገብር ዘሎ፣ ከምዚ እንዲ ዝገብር ዘሎ እንዳበሉ ነዚ ስለ ዝፈልጡ መሪሕነትና ግን ነዛ ካምሽኦም ከማን ኣይቀየሩን። ምሽ ምስ ደቆም ነዊሕ ራእይ ስለ ዘለዎም እዩ። ወዶም ኤርትራዊ፣ ጓሎም ኤርትራዊት። ተቐጺዓ ክትዓቢ ኣለዋ፣ ተማሂራ ክትዓቢ ኣለዋ። እዚ ፍልስፍና ናይ ህዝባዊ ግንባር ማንም ሰብ ዝኽእሎ ኣሎ መስለኩም? ኣየናይ መራሒ ብደይ ሰበይቱ ድገይሽ ሪኢኹም ትፈልጡ? እዞም ኣፍሪቃ ከማን ለሚዶም ትሪኦም ኣንስቶም ሒዞም ድገሹ። ኣየናይ መራሒ ኣብ ሰበይቱ ሒዞ ክገይሽ ሪኢኹም ትፈልጡ? ኣየናይ መራሒ ደቁ ሒዞ ክገይሽ ሪኢኹም ትፈልጡ? ብወግዒ መራሕትና ዝመለስዎ እዩ። እሞ ኣነ ፕሬዚደንት ስለ ዝኾንኩስ ደቀይ ክገሹ ክኣትዉ ክወፁ፣ እቶም ካልእ ኸ ደቂ ስዋኣት ከ ንድሕሪት ተመለሱ። ሕጂ ንሳሕል እዮም ዝምለሱ። እቲ ኣቦኣን ኣዲኣን ተሰውኦ ከ ደኣ መን ሒዝዋ ከይዱ ንኣሜሪካ? እዚ መሪሕነት ህዝባዊ ግንባር ካብቲ ረቂቕ ዘብሎ ሓደ ክልተ ሰለስተ ኢልና ንፅውዖ። እዚኦም ኣቦታትና ዝሓንፀፅዎ ትልሚ ነዛ ሃገር እዚኣ ዝጠቅም እምበር ዝጎድእ ኣይገብርን። ነዛ ሃገር እዚኣ ዘማዕብል እምበር ንድሕሪት ዝመልስ ኣይኮነን። ህዝባዊ ግንባር ኣብ ፓላሶ፣ ኣብ ልዕሊ ፓላሶ ምስራሕ ኣይለመደን ስጋዕ ሕጂ። ኣስመራ ደላ ከምታ ኣስመራታ ደላ። ከባቢ ኣስመራ ግን እንታይ ይመስል? ረኣይዎ ዘለኹም ዓዲ ካብኡ ተምሃሩ። ገጠር ዝበሃል የለን፣ ኣፅቢቦሞ እቲ ገጠር። ኣብ ኤርትራ ኸ ገጠር ከይህሉ ለይትን ቀትርን መንግስቲ ኤርትራ ፅዕር ኣሎ። ጀሪካን ሒዛ ኣደ 10 ኪሎ ሜትር ተጓዒዛ ጥራይ ኢዳ ማይ ስኢና ትመፀሉ ሰዓት ነይሩ። ለይቲ ምስ ወፀ ሰዓት 5። ሕጂ ካብ ድሕሪ ገዝኣ ማይ ብናፃ ናይ መንግስቲ ትሰቲ። ኣበይ ናይ ዓለም እዩ ተራእዩ ከምዚ ዝገብር መንግስቲ? ብናፃ ደቃ ተምህር። ኣበይ ናይ ዓለም እዩ ተራእዩ? ብናፃ ደቃ ትሕክም። ኣበይ ናይ ዓለም ተራእዩ? ህዝቢ ኤርትራ እውን ቀሊል ህዝቢ ስለ ዘይኮነ ምስቲ ህዝብን መንግስትን ለይትን ቀትርን ከዓ ማሕበራዊ ፍትሒ ክነግስ መንግስቲ ኤርትራ ለይትን ቀትርን ዝፅዕር። ነዚ መንግስቲ እዚ ክግምጠል ኣለዎ። እዚ መንግስቲ እዚ ዲክታተር እዩ ድብለኒ ኤርትራዊ ኣሎ ኢልኩም ትኣምኑ? ኣነ ማይክ በካ ኤርትራዊ እንተኾንኩ ኤርትራዊ ኣሎ ኢልኩም ግን ከይትኣምኑ። ከምዚ ዓይነት ኤርትራዊ ኤርትራዊት ኣደ ኣይትወልድን እያ። ነዚ ዘይፈልጥ ኤርትራዊ እንተሎ ኣእምሮኡ ዝሰሓተ ወይ ዝሓመመ። ነዚ ንሕጂ እንታይ ክንገብሮ? ክንምህሮ ኣለና። ጌግኡ ክነረድኦ ኣለና። ኣእምሮኡ ክንፍውሶ ኣለና። እንተዘይኮይኑ ከምዚ ዓይነት ኤርትራዊ ነዚ ዘሎ መንግስቲ ደካፍእ፣ ነዚ መንግስቲ ዘሎ ቀይሩ ካልእ መንግስቲ ክገብር ዝደሊ ኣነ ኤርትራዊ ኣሎ ኢልኩም ከይትኣምኑ። ሕጂ ጸላእትና ብኸመይ ክነለሊ እንድሕር ኮይና ሓደ ካብኦም እዩ። እቶም ከምኡ ዝብሉ ናትና ኣይኮኑ። ናሽናሊቲ ናይ ኤርትራ ክህልዎም ይኽእል እዩ፣ መንነት ናይ ኤርትራዊ ግን የብሎምን። እዚኦም ኣብዚ ክተስምርሉ ዘለኩም መንነትን ናሽናሊትን ወይ ከዓ እቲ ዜግነትን ክልተ እዩ። ዜግነት ኤርትራዊ ዝኾነ ሰብ ክሕዞ ይኽእል እዩ። ኣብ ዝደለየቶ እታ ሃገር ግን መንጢላ ክትሰጎ ግን መሰል ኣሎ። ምኽንያቱ መበቆል ወዲ ተንቤን፣ መበቆል ወዲ ዓድዋ፣ መበቆል ወዲ ኣኽሱም፣ መበቆል ኦሪጂናል ናቱ ከዓ ወዲ ሽረ። እዚ እንድሕር ኮይኑ ነቲ መንነት ኣይኮነትን ትሕድጎ፣ መንነት ኣይነበሮን። እንታይ ደኣ? ዜግነት። ኣሜሪካ ካልኣይ ዜግነት ትበካ፣ ወረቐት እያ ትበካ። ኣሜሪካዊ ዜግነት ወሲድካ ኣለኻ ትበሃል። ካናዳዊ ዜግነት ወሲድካ ኣለኻ ትበሃል። ግን ካናዳዊ ኣይኮንካን። ንዓኻ ደም ኣይትበካ፣ ዓጽሚ ኣይትበካን እያ። ብኸምኡ ጌርኩም ተረድኡ። ስለዚ እዞም ጸላእትና ንዓና ኩሉ ግዜ እንታይ እዮም? ብኽፉእ ናትና ንዓና ኣብ ውሽጥና ኣትዮም ንዓና ተመሲሎም ነንሕድሕድና ፋሕፋሕ ከብሉና ብስምና ዝሸቀጡ ተጋሩ እዮም። እዞም ዝረኣኹሞም ኩሎም ኣብ ኣሜሪካ ኣትዮም ዘለዉ። ትግራዋይ እንታይ ክገብር? ትግራዋይ ግን ኣይብልን እዩ፣ ይሕፍሮ እዩ። ብቋንቋኡ ጥራሕ ኢኻ ክትፈልጦ ትኽእል ወይ ከዓ በቲ ኣይዲዮሎጂ ናቱ ኢኻ ክትፈልጦ ትኽእል። እዚኦም ተሓለቕቲ ሰብኣዊ መሰላት ተባሂሎም ወያነ ዝሰደደቶም ከዓ ኩሎም ንዓና ተመሲሎም። ኣክቲቪስት ዝብልዎም ኣክቲቪስት ዝበሃሉ ከዓ እዚኦም ኩሎም ናይ ኣብ ሊብያ ዘሎ ሽግር፣ ናይ ሓደ ጸሊም ሬሳ፣ ናይ ሓደ ኡጋንዳዊ ሬሳ፣ ናይ ሓደ ኢትዮጵያዊ ሬሳ ኩሉ ሻዕ ናይ ኤርትራዊ ክኸውን ኣለዎ። ጥሒሎም። እዎ፣ ጥሒል ኢኻ እምበር እንታይ ዳ ክትገብር? እምበኣር ኣብ ባሕሪ ደኣ ሞቶስካፍ ምዝንጋዕ ኣሎ ድዩ? ናይ መን ሞቶስካፍ ጌርካ ትኸይድ? ኡፍ ኢልካ ነፊሕካ መጺኻ ማእኸላይ ባሕሪ ቁልቁል ኣፍካ ምድፋእ ኣሎ። ንመንግስቲ ንውክል ኣገለ ኣይኮነን። እኳ ደኣ ብሕጊ ትሕተት። ብዘይ ሕጊ ካብቲ ሃገር ስለ ዝወጻኻ። ኣሜሪካዊ ብዘይ ሕጊ ካብ ዓዲ ይወጽእ እዩ። ካልእ ፍልስፍና ከይተምጽእ። ጀርመናዊ ብዘይ ሕጊ ካብ ዓዲ ይወጽእ እዩ። ሕጊ ለቢሱ፣ ፓስፖርት ናይቲ ሃገር ሒዙ፣ ብሕጊ ድኺ። ካብ ሕጊ ወጻኢ ዝኸደ፣ ብዘይ ሕጊ ኢሌጋል ዝኸደ፣ መንግስቲ ኤርትራ ክሕተት ዘይኮነስ፣ ነቲ ኣብኡ ዘሎ ዋላ ከማን ክሕተት ይግብኦ እቲ ሰብ። ንሕና ኩላና ተሓተት ኢና። ንመንግስቲ ኤርትራ ኣይኮናን ንሓቶ፣ ብዘይ ሕጋዊ ዝወጻና ንሕና ኢና። መንግስቲ ኤርትራ ሕጊ ሰማእታት ዘይጠለመ፣ ነቶም ናይ ሳሕል ዕጽምቲ ዘይጠለመ፣ ቤቶም ክሃንጽ፣ መቃብር ሓርበኛታት ክሃንጽ፣ ሕጊ ናይ ሰማእታት ወይ ከዓ ቃል ናይ ሰማእታት ከይዕብር ክዳኑ ዘይቀየረ፣ እፎ ኢሉ ዘይዕረፈ፣ እስኻ ዲኻ ትሓቶስ ነቲ ሕጊ ዝጠለምካ፣ ነቲ ናይ ሰማእታት ጠሊምካ፣ ፈቐዳ ሊብያ፣ ፈቐዳ ባሕሪ ዝመጻኻስ ነቲ መንግስቲ ክትሓቶ? እስኻ ኢኻ ተሓታቲ፣ ንመንግስቲ ክሓተካ ኣይክእልን ኢና። እስኻ ክትሓቶ ኣይትኽእልን ኢኻ። ኤርትራዊ ከዓ ንዑ ክሓቶ ኣይብልን እዩ። ተሓታቲ ምዃኑ ፈልጥ እዩ፣ ክሕተት ምዃኑ ከዓ ክፈልጥ ኣለዎ። ለዋህ ኮይኑ መንግስቲ 200 ከፊልካ ዶ ጣዕሳ መሊእካ ዶ ዓድኻ ክትኣቲ ኢኻ? እዚ መንግስቲ ኤርትራ ነዊሕ ስለ ዝሓስብ፣ ኣእምሮ ዘይብሉ መንእሰይ ዝኸደ፣ ኣእምሮኡ ዕሪኻ፣ ኣእምሮኡ ኣስተኻኺልካ ናብ ዓዱ ክምለስ ኣለዎ ተዘይኮይኑ፣ በቲ ዝገበርናዮ ገበን ናይ ህይወት ሕቶ እዩ። ብረትካ ኣቐሚጥካ፣ ታንክኻ ኣቐሚጥካ፣ ታንኪ ሒዝካ ንኢትዮጵያ ከድካ፣ ወይ ከላሽን ሒዝካ ንኢትዮጵያ ከድካ፣ ደሎን ደለን ነዛ ሃገር ኣጸሊምካ። ቀሺ ከምኡ፣ ጳጳስ ከምኡ፣ እዛ ዓለም እዚ ኩሉ ነዛ ሃገር እዚኣ ንምዕናው ከምኡ እንድሕር ጌርካ፣ ስኻ ኢኻ ተሓታቲ ኩሉ ግዜ ብህይወት ስጋዕ ዘለኻ። ለዋህ መንግስቲ ስለ ዘለና ግን፣ ነዊሕ ዝጥምት መንግስቲ ስለ ዘለና፣ ዓና ሸለል ኢና። ኣብ ባሕሪ ጥሒሉ መንግስቲ ኤርትራ፣ መንግስቲ ኤርትራ ይሕተተሉ እዩ። ይሓቶ ነቲ ኣብ ሊብያ ዘሎ ስደተኛ። ካልኣይ፣ ኣብ ሊብያ ዘለኻ መጺኻ፣ ኣነ ሶማላዊ፣ ኣነ ኢትዮጵያዊ፣ ኤርትራዊ ምዃን ኣይደልን እየ። ንዓደይ ክመልሰኒ፣ ኣዴኻ ከም ዝለኣኸትካ ኣይኮነን። ኣብ ሊብያ በጺሐስ ክምለስ፣ ዋላ ካብ ትራብሎስ ክትምለስ ዘይኮነስ፣ ዋላ ካብ ጣልያን እውን ክትምለስ ኢኻ። ኣዴኻ ዝለኣኸትካ ዘይኮነ ዕዳጋ ከም ጸንሐካ። ካልኣይ፣ እዞም ቪድዮታት ዝዝርግሑ ከም በዓል ኣብርሃም ዝበሃል ኣሎ ኣብ ሮማ ኢታልያ። እዚኦም ኩሉ ሻዕ ናይ ምንታይ እዮም ዝዛረቡ? ፕሮፓጋንዳ ንህዝቢ ኤርትራ፣ ምስኪነይቲ ኤርትራውያን፣ መሳኺን ኤርትራውያን፣ መሳኺን ኤርትራውያን፣ ሃለዎ ኤርትራውያን፣ ከምዚ ይገብሩ ኣለዉ። እዚኦም ናይ ቢዝነስ ናቶም ትካል ዘዕብዩ እዮም። ካብቶም ሁማን ትራፊክ እንብሎም ዘለና ናይ ቢዝነስ መተካእታ ናይ በዓል ኣባ ሙሴ። እቶም ከምኡ ኢሎም ብዛዕባ ስደተኛ ዝዛረቡ፣ ገንዘብ ኣውፅኡ ዝብሉ። ኣይኮኑን ዶ ከምዚኦም ሓደ ክልተ ስቕልካ ኣብ ገዛ ተዓፅዮም ዝምድሩ? ኣነ ሰብኣይ እየ ድብል ኣብ ሊብያ ከይዱ እስር ከውፅእ ኣይክእልን። ኣነ ሰብኣይ እየ ክብል ኣብ እስር ቤት። ምኽንያቱ ኣብ ዓዲ ሸፋቱ እንድሕር ኣቲኻ ብሸፋቱ ጥራሕ ኢኻ ክትፈትሕ ዘለካ። ብሽፍትነት ዝኣተኻዮ ብሽፍትነት ኢኻ ትወፅኦ። መንግስቲ ኤምባሲ ከይዱ ይኹን ሓቲቱ 200 ድዮም ገለ ተመልስሎ። ገሊኹም ኣነ ሶማላዊ እየ ኤርትራዊ ኣይኮንኩን ትብሉ። ገሊኹም ቀይሕ መስቀል እዚ መንግስቲ መፂኡ ከይጨውየና ሓልወና ትብሉ። ስለዚ ንመንግስቲ ኤርትራ ከዓ ተማሃሩ። ኖ። መንግስቲ ኤርትራ ኣካ ደኣ ለዋህ ኮይኑ፣ ኣካ ደኣ በሊሕ ኮይኑ። ስለዚ ነብሲ ወከፍ ንሕና ጸላእትና ክነለሊ እንድሕር ኮይና ቅድም ነብስና ንፈትሽ። ንስኻ ዝገበርካዮ ገበን ፍለጥ ቅድም። ዝኣበስካዮ ገበን ፍለጥ። መሪሕነት ህዝባዊ ግንባር እንታይ ይመስል ኣማጻጽኦ ፍለጥ። እንታይ እዩ ገይርላ ነዛ ሃገር እዚኣ መሪሕነት እንድሕር ኢልካ፣ ሕጂ እውን እንታይ ይገብረላ እንድሕር ኢልካ፣ ኩሉ። እዚ ኩሉ ተጋዳላይ ልቢ ዘይብሉ መስለኩም? ካብ ጫፍ ራስ ቄሳር ክሳብ ራስ ድመራ ዘሎ ሃገር ዝሕሉ ልቢ ዘይብሉ ዝመስሎ ሰብ ኣሎ። ሓደ ሓደ ግዜ ብ4 ቅርሺ ንመዓልቲ ይብል ኣሎ። 4 ቅርሺ መዓልቲ እሱ ይብል ኣሎ። 4 ቅርሺ ዝበሃል ከይፈለጠ ዝተሰውአ ብስሓልካ ኣሎ። እቲ ታሪኽካ ቅድም ኢኻ ትፈልጦ ዘለካ። ሎቕመጽመጽ ክንብል ንሕና ሃገር ከዲዕና ብረት ደርቢና መጺና ሕድሪ ሰማእታት ጠሊምናስ መሊስካ ክንዲ ተጋግየ ምባል መሊስካ ነቲ መንግስቲ ኸዓ ኣፍ ልብኻ ነፊሕኻ እዚ መንግስቲ እዚ ክትሰግደሉ ይደለካ ከም ኣላህ ወይ ከም ኣምላኽ። ንመንግስቲ ኤርትራ ከቃልል ዝኽእል ኤርትራዊ ኣሎ እንድሕር ኢልኩም እዚ ሓቅነት ዘይብሉ እዩ። ሓደ ካብቶም ጸላእትና ብኸመይ ነለልዮ ኢሎም እዚኦም ጸላእትና እምበር ኤርትራውያን ዜጋታትና ኣይኮኑን። ዜጋታትና ንሕና እንታይ እዮም ዝመስሉ ክንፈልጦም ዘለና። ኩሉ ግዜ ንጌጉእ ዝፈልጥ ሓደ እሩም ሰብ እዩ። ተጋጊ እውን ጌጉእ ዘይፈልጥ ሰብ ክህሉ ይኹን። ንስኻ ግን ኩሉ ግዜ እቲ ኣዘራርብኡን እቲ ኣይዲዮሎጂ ናቱ ስነ ሓሳብ ናቱን ምፍላጥ ግን ኣዝዩ ኣገዳሲ ይመስለኒ። ኩሉ ግዜ ግን ንሕና ምናልባት እቶም ኣክቲቪስት ዝበሃሉ ናይ ወያነ ከም በዓል ኣብርሃም፣ ከም በዓል ሳሙኤል ዶ፣ ከም በዓል ኤዘር ዶ መዘር ዶ ዝበሃሉ እዚኦም ብዛዕባ ተሓለቕቲ ተመሲሎም ደንጊጾም ዝመስሉ ገንዘብ ዘዋጽኡ ኣካውንት ከፊትና ኣለና፣ ኣብ ሊብያ ኣለዉ ኣሕዋትና፣ ፖለቲካዊ ሰብ ኣይኮንኩን። ፖለቲካ እዩ ንገዛ ርእሱ። ካብ ኣባ ሙሴ ፍልይ ዝብል የለን። ኣባ ሙሴ እኮ ገባሪ ሰናይ ተባሂሉ እኮ ይሰርሕ ነይሩ። እተን መራኽብ ኩለን ብስሙ ይፍለጣ። ነፍሲ ወከፍ መርከብ ናተን፣ ነፍሲ ወከፍ ቁፅሪ ናት ኣለወን። ብጎነን ተለጢፉ። በዓል ኤልሳ ጭሩም ከምኡ። ኣብ ሲንያ ዘለዉ ረኽቦም በዓል ሜሮን እስጢፋኖስ፣ በዓል ካልድ ዓብዱ። እዚኦም ኩሎም እንታይ እዮም? ገበርቲ ሰናይ ተባሂሎም ዝተሸፈንዎ፣ ብውሽጦም ግን ኩሉ ግዜ ኳኺቶ ልቢ ናይ ትግራይ ዘለዎም ብምልኦም ናይ ትግራይ ዘርኢ እዮም። ስለምንታይ ነዚ ሃገር እዚኣ ከይትህሉ ለይትን ቀትርን ዝፅዕሩ ዝነበሩ ማለት እዩ። ሕጂ ኩሉ ግዜ እቲ ንሕና ክንፈልጦ ዝግባኣና ቅድም ቀዳድም ጸላእትና ብኸመይ ነለሊ? ጸላእትና በቲ ትገብርዎ ተግባር። ኣብ ሊብያ ኣለዉ ኣሕዋትና ንበዓቲ ሓርገጽ ኣነ ዝገርመኒ ትግራዋይ ንኤርትራዊ ድንጉጸሉ ኢልኩም ትሓስቡ? 90,000 ህዝብና ክስጎግ ከሎ ብፈንጂ ዘሎ ተሰጊዱ። ብጃማ ሒዛቶ ዝሓደረ ከምዚ ምዕቡል ብጃማ ከይመስለኩም። በዓል ኣደይ ቆምሽጢ ሒዘንኦ ዝኸዳ ጥራይ በዚኣ ደላታ ቆምሽጢ ከምኡ ገይሩ ወያነ ዝስጎገኩም። ትግራዋይ እንዲዚ። ኣቱም ሰብ ወሊድና ተዋሊድና ኣሕዋት እንዲና እንታይ ገይራኹም ዝበለ ትግራዋይ ኣሎ? ነቲ ዝገደፈቶ ገዛ ክሰርቕ ጥራይ እሱ በዓል በትሕዛ ኸይዱ። መበቆል ናይ ሓማሸን እኒአዋ ኣነ እኮ የጽንዐ ኣምሓራይ ሰጒጉ ድዩ ኣይፈልጦን እየ ኣምሓራ። መን ኤርትራዊ መን ትግራዋይ ኣይፈልጥን እየ። ከም ኣምሓራይ እንስሳ ሰብ የለን ኣብ ዓለም። ትግራዋይ ገዛ ገዛ ኸይዱ መበቆል ሓማሸን እኒአዎ፣ መበቆል ሓማሸን እኒአዎ እንዳልካ ገዛ ገዛ ኸይድካ ተሰጎጎ። ሕጂ ከመይ ገይሩ እዩ ትግራዋይ ብዛዕባ መሰል ደቂ ሰባት ትዛረብ፣ ብዛዕባ ንህዝቢ ኤርትራ ንሕና ንሓልየሉ ኢና፣ ካብ መንግስቲ ሻዕብያ ንሕና ኢና መንግስቲ ክንቅይረሉ ኢና። እዚ ፍለጥዎ ሕጂ። ነዚ ምንባብ ድስእን ኤርትራዊ ኣሎ? ኣነ ኣእምሮ ዘለዎ ሰብ፣ ነዚ ክስሕን እዩ፣ ነዚ ኣይፈልጥን እዩ ድብል፣ ወይ ምስዚኦም ተጸጊዑ ነዚ ሃገር እዚኣ ለውጢ ከምጻላ እየ፣ ነዚ መንግስቲ እዚ ክዕንወ እየ ድብል፣ ኣነ ናይ ኣእምሮ ጸገም ዘለዎ ሓደ ክልተ ክህልዉ እዮም፣ 0.1 ናይ ኣእምሮ ጸገም ዘለዎም ማለት። እንተዘይኮነ ግን ኤርትራዊ ዝብል መበቆል ዘይብሎም እዮም እዚኦም። ሰማይ ዝሃገርኩም ወያነሲ እዚ ነፈርቲ ዝሰረቕ፣ እዚ ንተጋሩ ደርቢዩ ንሱ ኣብ ኣዲስ ኣበባ ተደኩኑ ንዚ ኩሉ ህዝቢ ትግራይ ብቁማልን ብርስሓትን ብዝብእን ዝብላዕ ዘሎ ንህዝቢ ዘይሓልየስ ንህዝቢ ኤርትራ ኣስመራ ከይዱ ሓልየሉ። እቲ እንኮ ምርጫና መንግስቲ ኢና ንቕይረሉ። እቲ እንኮ ምርጫ ምኽንያቱ እዚ ህዝቢ እዚ ህዝቢ ኤርትራ ንሕና ንሓልየሉ ኢና ካብ መንግስቲ ሻዕብያ ንላዕሊ ኩሉ እዚ መሪሕነት ናይ ትግራይ ዝተዛረቡ። እዚ ሕጂ ጸላእትኻ እዚኦም ዘፍረይዎም ደቆም ደቂ ደቆም ኣብ ኣሜሪካ ኣለዉ። ኣነ ኤርትራዊት እየ፣ ኣነ ኤርትራዊ እየ፣ ኣነ ከምዚ እየ፣ ብዕ፣ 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 ብዕ። እዚ ኩሉ እዚ ሕጂ ንሕና ክነለልዮ ዘለና ሓደ መጀመርያ ብፍላይ ሕጂ ኣብዚ ሰዓት እዚ እዞም ናይ ሊብያ፣ ናይ ሊብያ፣ ናይ ሊብያ ኣነ ኩሉ ግዜ እየ ዝዛረበሉ። ናይ ሊብያ ንስኹም ጥራሕ ዘይኮንኩስ ቤተሰብ ኣሕዋት ኣብኡ ኣለውና። ክትገብሮ ትኽእል ዓቕሚ ኣሎ ግን የለን። ገንዘብ ነዋፅእ፣ ገንዘብ ጌርካ ተውፅኦ ሰብ የብልካ። ገንዘብካ ንመን ትበለኻ ግን ፍለጥ። እዚኦም ዝበኺ ዘለዉ ዝድንግፅሎም ዘለዉ ግን ከይመስለኩም ሓሰውቲ እዮም። ዝድንግፀሎም ወላ ሓደ የለን። ኣብ ላይፍ ከይዱ ድምንት ኣብ ላይፍ ተዛሪቡ ከውፅኦም ዝኽእል ሰብ፣ ደንቂፁ ክገብረሎም ዝኽእል ሰብ ትግራዋይ ጥራይ። እዚ ትግራዋይ እዚ ከዓ ብዛዕባ ስም ኤርትራ ይሽቅጥ። ትማሊ ትዝክሩ እንድሕር ኮንኩም ኣነ ብደቂቕ ንፀላእተይ የንብብ እየ ክብለኩም እኽእል እየ። ብደቂቕ ቮይስ ኦፍ ኣሜሪካ ናይ ወያነ ከሰክፈኩም የብሉ። ካብ ጅቡቲ ሲ ንየመን ትኸይድ ጥሒላ ሓንቲ መርከብ። ናይ መን ዜጋ ናይ ሃገር ኣይተዛረበሎም ረዩ። ዜጋታት ፅዒና ስደተኛ ትኸይድ ዝነበረት ጥሒላ ክንድዚ ሞይቶም ክንድዚ ከዓ ድሒኖም። ኣና ፍራ ቆቋሕ ዘይፈልጥ ኣይሃዳናይ። ናበይ ከይዶም ኸዳ ደቂ ማሕበር ለማኖ ትግራይ ዘይትብሎም? ኣብቲ ኮሜንት ፅሒፈሎም ኣለኹ ኣነ። ደቂ ማሕበር ለማኖ ትግራይ ዘይትብል ዳ ኣይትብልን? ናቶም እንዲቲ ሜድያ። ኤርትራዊ ግን ደርሆ ነይራ እንተትኸውን ኤርትራውያን ብምልኦም ብስምታ ደርሆ ሲ ብስም ኤርትራውያን ትወሃብ። እዚ እንታይ እዩ? ስትራተጂ ንምዕናው ተባሂሉ፣ ንዓለም ከዓ ከምዚ ምሽጣን መንግስትና ተባሂሉ፣ ህዝቢ ኤርትራ ፀንት ኣሎ ተባሂሉ፣ ኣብ መዓልቲ 10,000 ወፃእ ኣሎ ተባሂሉ ኣብ ኤርትራ። ክንደይ ሚልዮን ዲና ንሕና? 6 ሚልዮን ኣይበፃሕናን። 5.5 ሚልዮን ንበሎ፣ ንሓን 6 ንበሎ። 6 ሚልዮን ኣብ ሓደ መዓልቲ እንድሕር 10,000 ዝወፅእ ኣሎስ ክንደይ ኣለዋ እታ ሃገር? ኣበይ ደኣ ኣሎ? ዘይጥንቅፍዋ እዛ ነታ ሃገር በፍንጫ። ወተሃደር የብላን፣ ዜሮ እዮም። ኣቦታት እዮም ኣባሓጎታት ኮይድዋ። ፈቲኖም እኮ ናይ መጀመርያ። ኮይሮስ ባዶ እዩ ዘሎ ኪዱ ኢልዎም ከይዶም ባዶ ድዩ ዘሎ ኣይኮይዶም ግን ሪኦማ። እዚ ሕጂ መናውራ ነዚ ዓለም ከምዚ ጌርካ ከተናውፆ ነቲ ህዝቢ ፈኩስ ርእሱ ከዓ ሓቂ ከተምስለሉ ኢልካ ዝግበር ስትራተጂ ናይ ፀላእትና እዩ። ፀላእትና ምዃኖም በዚ ፈሊጥና ከዓ ንሕና ኩሉ ግዜ እንታይ ክንገብር ኣለና? መመሊስና ክንሕይል ኣለና። ንዓና ፈታዊ ዝበሃል በጀካ ረቢ ወይ ከዓ ኣላህ ዋላ ሓደ የብልና። ፍተውዎ፣ ፅልእዎ። ጎረቤት ፈታዊ የብልና። ሱዳን እዛ ዝረኣኹማ ወሽላኽ ህዝቢ ሱዳን ዳኣኹም እምበር ወሽላኽ መንግስቲ ሱዳን፣ ለኽባጥ መንግስቲ ሱዳን። የመን ከምኡ እዛ ዝረኣኹማ ለኽባጥ፣ ጅቡቲ ከምኡ። ኢትዮጵያ እታ ድኸፍአት ፀላኢትና፣ ኣሜሪካ እታ ድኸፍአት። ኩለን ምዕራባውያን ተንድኸፋ መን ፈታዊ ኣለና? የብልና። ፈታዊ እንድሕር ዘይብሉ ሰብ ጸላእቲ እንድሕር ኣብዚሑ ግን እንታይ ክገብራ ጽቡቕ እዩ። ከምዚ ጓል ሃይለ ትብሎ ሲ እንኳዕ ፈታወቲ ኣይሃለውኒ፣ ምኽንያቱ ጸላእተይ ምዃኖም ድሕር ፈሊጠስ ከይደቀስኩ ሓድር። ሓቂ ህዝቢ ኤርትራ ክድቅስ የብሉን። ኩሉ ዓለም ጸላኢ ምዃኑ ክፈልጥ ኣለዎ። እንታይ እዩ ኣቢሱ ህዝቢ ኤርትራ ተልኩም ግን ብጀካ ምግባት ንዕኡ ፋሕፋሕ ኣቢልካ ነዛ ሃገር እዚኣ ምቁጽጻር ተዘይኮይኑ ህዝቢ ኤርትራ ለዋህ፣ ፈቃር፣ ተቐባሊ ጋሻ፣ ዘይናቱ ዘይደሊ፣ ዘይናቱ ዘይምነ፣ ርሂጸ በላዕ፣ ሓወይ ሓብተይ ይብል፣ ኣስላማይ ይኹን ክስታናይ ኣብ ሓደ መኣዲ ዝበልዕ፣ ኣብ ሓደ ጣውላ ዝሰቲ፣ እዚ ህዝቢ ኤርትራ። ካልእ ካብኡ ሓሊፉ ካልእ ዝውንኖ የብሉ። ክብርታቱ ናቱ፣ ባህሉ ዘይተበከለ፣ ታሪኹ ዘይተበከለ፣ ሃይማኖቱ ዘይተበከለ፣ እዚ ህዝቢ ኤርትራ። ነዚ እዚ ህዝቢ እዚ ኤርትራ ግን ንምንታይ ክብተን ተደልዩ? ሓደ መጀመርያ ኣርኣያ ንኣፍሪቃ እዩ እዚ ህዝቢ እዚ። ኩለን ብድሕሪ ብሪሞት ናይ ኣሜሪካ ወይ ናይ ዘን ምዕራባውያን እዮም ዝኸዱ ኩሎም። ኢትዮጵያ ንራኽሞ ሓደ ጻዕዳ ተሪኦም ምሁር እዩ ዝመስሎም። ስለ ኣምና ኣረጋዊ፣ ስለ ኪዳነ ምህረት፣ ዋላ እቲ ሓላፊ ኮነሬል የብለኩም። ኣብዚኣ እንድሕር ጥቃዕ ኣቢሉሉ ሓንቲ ወረቐት ሓላፊ ኢኻ ኢሉ ጀነራል ኩስቶ ተባሂሉ ገለ መለ ብሉ ሕስው ኣቢሉ ጻዕዳ ስለ ዝገብረሉ ግን እቲ ጻዕዳ ንዑ እንታይ እዩ? ጻድቕ እዩ፣ ምሁር እዩ። እቲ ጻዕዳ ፈሊጥዎ ኣሎ። ምሁር እዩ ዝመስሎ ኩሉ። ሮማንያ ዋላ እዞም ለመንቲ ዋላ እዚኦም ገለ ስቕልካ ዘለዉ እንድሕር ከይዱ ዋላ ካብዞም ሆላንዲ ማይ ተተሪእሶም ዝድቅሱ ዝጠምዩ እንተሪኦሞም ኣብኡ እንድሕር ከይዱ ንጉስ እዩ ጻዕዳ። ምሁራት እዮም ጻዕዱ መጺኦምና እሶም ከምዚኦም ክገብሩና። ኣብዚ ግን ንሪኦም ኣለና። ዓመተ ምህረቱ ዝሓለፈ ስጋ ሓሰማ ዝበሊዖም። ነዚ ግን ኤርትራዊ ጥራሕ እዩ ዝፈልጥ። ነዚ ኤርትራዊ ስለ ዝፈልጥ ሕጂ ኣርኣያ ናይ ቀርኒ ኣፍሪቃ ከይከውን፣ ኣርኣያ ናይ ሙሉእ ኣፍሪቃ ከይከውን፣ ኣርኣያ ናይ ዓለም ከይከውን ነዚ ህዝቢ እዚ ምብታን ቀዳማይ ታርጌት ዝተኣሰረሉ ሓንቲ እዚኣ ኣላ። ካልኣይቲ ባዮጂኦግራፊ ኣቀማምጣ ናይ ኤርትራ ካብ ንኣፍሪቃ ኮለል ኢልካ ነታ ሓንቲ ምሓዝ ነታ ሓንቲ ምሓዝ ዓይኒ ናይ ኣፍሪቃ ቀርኒ ኣፍሪቃ ንኤርትራ ምዕናው። ኣብኣ ዝተተኽለት ራዳር ንቀርኒ ኣፍሪቃ ከምዚኣ ጌርካ ሓደ እቲ ኣፍራይ ዝበሃል ህዝቢ ወይ ከዓ ክምህር ክእል ህዝቢ ክተፅንቶ ኣለካ ቅድም ፋሕፋሕ ክተብሎ ኣለካ። ካልኣይቲ ከዓ ነታ ባዮጂኦግራፊ ኣብኣ ኮፍ ተልካ ከዓ ትቆፃፀራ ነዚ ኣፍሪቃ። ስለዚ እቲ ክልተ መርበብ ንጥፍኣትና ሒዞም ዝኸዱ ምዕራባውያን ምስ ጎረባብትና እዚኦም እዮም። እቲ ዝጥቀምሉ ስልትታት ከዓ ሰብኣዊ መሰላት ተባሂሎም ብዛዕባ ሓለይቲ ዝኾነ ትግራዋይ ንኤርትራዊ ክሓልየሉ ክእል እዩ። ዝኾነ ሱዳናዊ ወይ ከዓ የመናዊ ወይ ከዓ ኣሜሪካዊ ኢሉ ዝሓስብ ሰብ ተሎ ዓሻ ጥራይ የዋህ ከዓ ንበሎ። ካብ መንግስቲ ኤርትራ ንህዝቡን ንመንግስቱን ንሃገሩን ዘፍቅር ኣሎ ዝብለኒ ሰብ ተሎ ዓሻኻ ትፅለል ኣለኻ ማጨሎት ኪድ ትብሎ ወይ ኣብ ሓደ ፊዚዮቴራፒያ ናይ ሓንጎል ኪድ ኢኻ ትብሎ። መንግስቲ ኤርትራ ክንብል ከለና ተምሳል ሃዋርያ እዩ። ንነዊሕ ዝጥምት ብፈሓም እንዳተምሃረ ብፈሓም እንዳመሃረ ህዝቡ ደንቅሕ በትሪ ሒዙ ወፂኡ ፓይሎት ሒዙ ዝኣቱ ነፈርቲ ሒዙ ዝኣቱ ታንክታት ሒዙ ዝኣቱ ንጎረቤትና ከይተረፈ ነዛ ትግራይ ናፅነት ጥራሕ ደይኮነ ንህዝቢ ትግራይ ሂብዎ ዋላ መንነት ኢትዮጵያዊ ኢኻ ትብል። ህዝባዊ ወያነ ሓርነት ትግራይ ተባሂላ ትፍለጥ ነበረት ኮ ኢትዮጵያዊ ተባሂላ ኣራት ኪሎ ክሳብ 1996 መካናይዝ ናትና ይድሕልዎ ነይሩ ቤት ፅሕፈት መለስ። ብምዕራባውያን ተመዊሉ ብምዕራባውያን ተሓግዝኻ ኣፅዋር ክንበካ ኢና ኣፍንጫኻ ተዓጢቑ ሪኢኹም ኢኹም። ሰኾይ ብናፃ መፅአን ታንክታት ኮምፒውተራላይዝ መፅኦም ጂኦግራፊ ድሕንፅፁ ብናፃ መፅኦም እዚ ኩሉ እዚ ግን ሪኢኹሞ ከም ዝቦና ወዲ ኤፍሬም ዝብሎ ኣብ ካልኣይ ወራሪ ወያነ ተሳዒሩ ኢልዎ። ብኸመይ እዮም ስዒሮሞ? ብኣፅዋር? ኖ፣ ብርእሲ። ዋላ እቶም ኣምሓሩ ገሊፆም ኣለዉ። ከመይ ጌርካ ኢኻ ንፀላኢኻ ተጥቅዕ፣ ከመይ ገይሩ ፀላኢኻ መፂእካ ሃገርካ ተድሕን። ልዕሊ ህዝባዊ ግንባር ፍላስፋ ናይ ፖለቲካ ኣሎ እንድሕር ኢሉ ኣሜሪካ ትበሎ፣ ካናዳ ትበሎ፣ ኢትዮጵያ ትበሎ፣ ጃፓን ትበሎ ሓሶት እዩ። ከም ኣቦታትና ኣቦታት ዘለዎም ኣቦታት ኣብዚ ከባቢኹም ኣይትረኽቡን ኢኹም። ዋላ ኣብዚ ዘለናዮ ምዕብል ዓዲ ከም ኣቦታትና ኣቦታት የብሎም። ኣቦታትና ዝተለምዎ ዝዘርእዎ ከዓ ዳዓፅዱ እዮም። ዳዓፀድዎ ከዓ ኣብ ዓቕዶ መኼዳ ከይዶም ከዓ ፍሪኦም ዝሓፍሱ እዮም። ስለዚ ኩሉ ነብሶም ወርቂ፣ ኩሉ ስርሖም ከዓ ወርቂ፣ ኩሉ ነብሶም ከዓ ንሕና ኣቦታትና ክንሰግደሎም እምበር ብዛዕባ ህዝባዊ ግንባር ክዋራዘ ዝኽእል ኤርትራዊ ኣሎ ትብሉ፣ እዚ ኩሉ ግዜ ሓሶት እዩ። እዚ ከዓ ንሕና ፀላእትና ክነለሊ ከዓ ብስምና ዝሽቅጡ ኩሎም እዚኦም ብቋንቋና ዝዛረቡ ወይ ከዓ ንቋንቋና ተምሳል ዘለዎም ኩሎም ዓረብያ ዝደፍኡ ዝነበሩ ኣብ ኤርትራ በቲ ጫፋ ዝተወለዱ ተጋሩ፣ ገሊኦም ከዓ ሃፍ ዜግነት ዘለዎም ማለት እዩ። እዚኦም ኣብ ኤርትራ ዝዓበዩ ተጋሩ እንተዘይኮይኖም ካልእ ዝኾነ ይኹን ኣብ ኤርትራ ኣብዚ ወፂኡ ኣብዚ መደብ ኣንፃር ኤርትራ ድጉስጉስ ኣሎ እንተኢልኩምኒ ኣነ ብደቂቕ እዝን እዝን እኳ ተዘይለኩም ወላ ብመሰረቱ ኤርትራዊ ዝበሃል መበቆል ዘይብሎም ይበዝሑ። ገሊኦም ተወለድቲ ግን ገሊኦም መበቆል ዝበሃል የብሎም። ነዚኦም ጸላእትና ክነለልዎ። ተቃወምቲ ኣለዉ። ኣየኖት እዮም እቶም ተቃወምቲ? ተቃወምቲ ኤርትራ ኣለዋ? የብላ፣ የብላ። ኩሉ ግዜ ተቃዋሚ ኣለዋ ኣምሲሎም። ወኒ ኣብ ሊብያ ዝጠሓለ ኩሉ ኤርትራዊ እዎ፣ ኩሉ ኤርትራዊ ንዖም ይኹን። ካብ ገዝኡ እንድሕር ወፂኡ እንተ ብዳንግኡ እንተ ብርእሱ ክሰግራ እዩ ዘለዎ እምበር መንግስቲ ኤርትራ ሕመሉ እዩ። ኣዲኡ ከመን ኣይትሕተተሉን። ውልቃዊ ምርጫ እዩ፣ ውልቃዊ ምርጫ፣ ውልቃና ምርጫ እዩ ውፅኢና ዘሎ። እንተ ኣቲኻ ብምርቓ ስድራኻ ፅቡቕ፣ ኣያ መእተኻ እንተተሪፍካ ኸ ናትካ ጉዳይ። እዚ ኩሉ ኣብ ሲና ዝተሸጠ ኩሊት መን ይሸጦም? እዞም ገበርቲ ሰናይ እዚኦም ዝበሃሉ። ስለዚ ቀዳመይቲ ቀላሲት ናይ ገበርቲ ሰናይ ተመሲላ ኣንጻር ህዝቢ ኤርትራ 28 ዓመት ዝጎየትን ዝጎስጎሰትን ነዚ ኩሉ ዝጎየትን ዝጎስጎሰትን ቁልቁል ኣፋ ዝተደፍአት ወይ ከዓ 360 ኣብ ካርሸሊ እንዳ ማሕበር ዓዳ ተደርብያ ዘላ ወይ ከዓ ተደኩና ዘላ ኣብ ሓንቲ ሆቴል ስርዓት ማሕበር ለማኖ ትግራይ ትበሃል። እዚኣ ስርዓት ማሕበር ለማኖ ትግራይ ንሳ ዝሓሰበቶ ንዓና ምብታን፣ ንሳ ዝሓሰበቶ ጨቃዊት ዓድዋን ኣኽሱምን ኣብ ኣስመራ ምዕባይ ኣንጻር ኮይኑ ግን game is over ተባሂሉ። ስለዚ ትግራይ ትብተነሉ ሰዓት፣ ትግራይ ከዓ ነንሕድሕዲያ ትባላዓሉ፣ ትግራይ ናይ መጨረሻ ካብ ዘርኢ ምድሪ ትጠፍኣሉ ሰዓት ከዓ ኣኺሉ። እቶም ዘለና ዕድለኛታት ኢና፣ እቶም ዘለዉ ኣቦታትና ካብ ኩሉ ዕድለኛታት እዮም። እንታይ ይብል መስለኩም ፍላስፋ ወዲ ኤፍሬም ሲ? ወያነ ኢልዎም። ብነፋሪት ብሰማይ ዝመፀ ተመንጢሉ፣ ብታንኪ ዝመፀ ተቃፂሉ ኢልዎ። እታ እንኮ ተሪፋቶ ዝነበረ እንታይ እያ? ደስቲ ኩስኩስ ተራእይዎ ኣብ ቆልዓ ሰበይቲ ምጉያ ኢልዎ። ኣብ ኩትሻ ዘሎ እዝንኻ ምምንጣል፣ ነታ ቆልዓ ሕዲግካ ንበይና ምትራፍ፣ ነቲ ሰብኣይ መስቀሉ ሕዲግካ ምስጓግ፣ እዚኣ እውን ክንደይ ኣዴታት ተጸለላ፣ ክንደይ ኣቦታት ተጸለሉ፣ ክንደይ ከኣ ጥራይ ኢዶም ዝተረፉ ኣለዉ። ናይዛ ኩላ ግን፣ ብዕለቱን ብሰዓቱን ወያነ እንታይ ክትገብራ እያ? ክትቁሕማ ኣለዎ። ብኸመይ እያ ትቁሕሞ? Game is over። እዚኦም ዝሰርሑ ኣቦታትና፣ ነዚኦም ዝሰርሑ ኣቦታትና ንሰግደሎም። ስእሎም ኣይኮነን ርእሶም ተቐሊጡ። ሰሪሖም ልዮም ነቦታትና ኻ ክንሰግደሎም ክነመስግኖም ምግባኣና እምበር፣ ነቦታትና ንዕባ ውረዱ ንዕ ተፈንጥሑ፣ እዚ ናይ ዕሽነት እዩ፣ ናይ ኤርትራዊ መንነት ዘለዎ ኸ ኣይኮነን። ኣብ መወዳእታ ክብሎ ዝደሊ ግን ኩሎም እዚኦም እዞም ብዛዕባ ብፍላይ ኣብዚ ሊብያ ዝዕንድሩ ዘለዉ፣ ኣብ ሊብያ ብዛዕባ ገንዘብ ዝሓትኹም ዘለዉ፣ ገንዘቡ ዝበዝሖ ሰብ ክበኽል እዩ። ገንዘብ ከፊለ ኣብ ሊብያ ዘሎ ገንዘብ በፂሕዎ ዝብለኒ ሰብ ብውልቂ ክትረክብ ትኽእል ኢኻ፣ ብውልቂ ክትሰድድ ትኽእል ኢኻ፣ ናይ ውልቅኻ። በዚኦም ኣብዚ ዘለዉ ደቂ ወያነን ናይ ወያነ ዕሱባትን ዝሽቅጡ ዘለዉ ዝጠፈሹ ሸቃጦ ናይ ላይክ ሳብስክራይብ ኣብዚ ዘለዉ ኣብዚ ዩቱብ ግን ኩሉ ናይ ሓሶት እዩ። ገንዘቡ ዝበዝሖ ዋላ 3000 ሃብ ዋላ 100,000 ሃብ ንህዝቢ ኤርትራን ንመንግስቲ ኤርትራን ግን ዝውክል ኣይኮነን። መንግስቲ ኤርትራ ዝስገደሉ እምበር መንግስቲ ኤርትራ ዲክታተር ኢልካ ዝዝረበሉ ሰዓት ኣይኮነን። ንሕና ኤርትራውያን ከዓ መንግስትና ባዕልና ንፈልጦ። ኣማጻጻ ታሪክ መንግስቲ ኤርትራ ጠበቕ ገበል በሊዑ ናጽነት ኣምጺኡ፣ ጠበቕ ገበል ዕንቅርቢት በሊዑ ከዓ ሃገር ሃንጽ ኣሎ። ጥዒምዎ ዝሓድር ሓላፊ ኤርትራዊ የለን። ጥዒምዎ ዝሓድር ወተሃደር ይኹን ወላ ታራ ሰብ ኣብ ኤርትራ የለን። ሃገር ግን ትህነጽ ኣላ ዶ? እወ። እቲ ናብ ገጠር ዝነበሮ ሓልፈሉ ዶ? እወ። ማሕበራዊ ፍትሒ ነግሰላ? እወ። ዘን ዘለናየ ንምንታይ? እንድሕር ደሊኹም ኣብዚ ዘለናየ ከመይ እየ? ካብ መዓልቲ ናብ መዓልቲ ምዕባለ ዝመጽእ እምበር ብሓንሳእ ምዕባለ ይመጽእ። ራእይዎ እዚ ኩሉ ጽርግያታት ትቐድዎ ኣብ ዘለኹም ዓዲ፣ ዝኾነ ዓዲ። ኣነ ኣብ ኣሜሪካ ኣለኻ፣ ኣብ ካናዳ ኣለኻ፣ ራእዮ ጽርግያ። ስለምንታይ ዕረ ኣሎ ጽርግያ? ስለምንታይ ከምታ ቀደም ዝነበረታ ዘይትኸውን? ሕቶ ንዓኹም። ስለምንታይ እቲ ጽርግያ ዕረ ኣሎ? መዓልቲ መዓልቲ ለዘበን ዓመት እዚ ተቐይሩ፣ ንዳሕራይ ዓመት ከዓ ካልእ ቅይር ኣሎ። ስለምንታይ? እታ ጽርግያ ሓንቲ እንድያ። እንታይ እዩ? ዓመት ዓመት ናቶም ምዕባለ መጽእ፣ ዓመት ዓመት ናቶም ከዓ ይቕይሩ። ከምዚ ክዳን ትቕይሮ፣ እቲ ጽርግያ፣ እቲ ናይቲ ዓዲ ፕላን ከዓ እናተቐየረ ኸይዱ። ኤርትራ ከዓ ከምኡ ልክዕ። ካብ መዓልቲ ናብ መዓልቲ እናቐየርናዮ፣ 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 እናቐየርናዮ ንኸይድ ኣለና። እቲ መንግስቲ ኤርትራ ከዓ ዝምስገን መንግስቲ እዩ። ነዚ መንግስቲ እዚ ዝጸርፍ፣ ነዚ መንግስቲ እዚ ዘማርር፣ ነዚ መንግስቲ እዚ ኡይ ድብል ግን ኤርትራዊ መንነት ኣለዎ ኢልኩም ከይትሳረቡ፣ በጀካ ኤርትራዊ ዜግነት። ስለዚ ኩላና ክንፈልጦ ዘለና ከዓ ኣብ መጨረሻ መንግስቲ ሃይለማርያም ደም እንዳኸዓወ እዩ ከይዱ። ነጥፋእዮም ዶ ንጥፋእ ቱታ ዘራፍ እንዳበለ ከይዱ። ኣሊኹም ረኣዩ፣ ትግራይ ኣብ ሓደ ሓዊ ፈርኔሎ ኣላ። እቲ ሓዊ ፈርኔሎ ትምሕሮም ድያ ኣይትምሕሮምን ንዓኹም ብዙሕ ምትንታን ዘድልዮ ኣይኮነን። ኣብ ፈርኔሎ ዘለዉ ግን ህዝቢ ትግራይ እዩ። ብሰንኪ መን? ብሰንኪ መራሕቲ ዓድዋ። ብሰንኪ መራሕቲ ዓድዋ። ክሳብ ሕጂ እዚ ኩሉ ገንዘብ ኣብ ውልቀ ሰባት ደቂ ዓድዋ ኣሎ። ወይልኻ ወዲ ዓድዋ ዘይኮነስ ወይልኻ ወዲ ሽረ፣ ወይልኻ ወዲ እንድርታ፣ ወይልኻ ወዲ መቐለ፣ ወይልኻ ወዲ ኣኽሱም እምበር ዓድዋ ናይ ኣቦኦም ናይ ኣቦታቶም ስጋብ ኣፍንጮም ዝዓጠቐ ገንዘብ ኣለዎም። ስጋዕቲ ሃገር ታፈርኔሎ ድቃጸል ይበልዑ ኣለዉ። ወይልኻ ትግራዋይ ከዓ ሕጂ ጨርቂ ለላታ ጨርቂ ለይብላ ብሉካ ኣለዉ መዓስከራት። ስለዚ ፈታዊ ዘይብልኩም ብጀካ ጸላኢ ገይሮም ዘሪኦም ዝኸዱ ዘለዉ ሕማቕ ታሪክ ዘለዎም ከዓ መሪሕነት ዓድዋ እሞ ንዕኦም ክጠፍኡሉን ዝጠፍኡሉን ሰዓት ኣብ ካንሸሎ ናይ መጻበብያ ናይ ሞት ዝኣተውሉ ዘርኣየና ከዓ ንልዑል ፈጣሪና ወይ ከዓ ኣላህ ነመስግኖ ማለት እዩ። ስለዚ ጸላእትና እዚኦም እዮም። ብኸመይ ነለልዮም ከዓ ብፍሪኦም። ስለዚ ኣብ ናይ ሊብያ መፂኡ ድበኪ ኤርትራዊ ከም ዘይኮነ እመኑ። በኺዩ ገንዘብ ትብዎ ንዕኦም ከም ዘይህቦም ምፍላጥ እዚ ስልቲ እዩ። ንህዝቢ ኤርትራ ንዓቢ ንምፍጣር ንመንግስቲ ኤርትራ ንምዕናው ዝተባህለ እዩ። ብምዕራባውያን ዝተደኮነ እዩ። ሓደ ንኣብነት ሓደ ሲ ፍሕር ፍሕር ኣቢሉስ እዚ ምዉት እዩ ረኣይዎ ኤርትራዊ እዩ። ከይንቐብሮ ከሊኦምና ንኽትፍሕሮ ደኣ መን ኣፍቂዱልካ? ሕቶ ንዓኹም ነቶም ከምኡ ኢልኩም ቪድዮ ትዝርግሑ ዘለኹም። ነቲ ተቐብረ ሒፃ ዝቐበሮ ትፍሕር ኣፍቂዶምልካ። ክትቀብር ከ ደኣ መን እዩ ምፍቃድ ከሊእካ? እዚ ኩሉ ሽርሕን ጉርሕን እዩ። ብሽርሕን ጉርሕን ህዝቢ ኤርትራ ከይትደሃለለ ይብልካን። ንሕና ኻ እቲ ድብፃሕ እምባ በፂሕና ኢና፣ እቲ ድድየብ እምባ ኻ ደይብና ኢና። በዛ ኣጋጣሚ ንኩሉ ህዝቢ ኤርትራ ወላ ኣብ ሶሻል ሚድያ መራኸቢ ኣለዋ እዛ ሃገር እዚኣ፣ ኣለና እያ ነዛ ሃገር። ኣባይ ዝከላኸል ብምድሪ፣ ኣባይ ዝከላኸል ብባሕሪ፣ ኣባይ ዝከላኸል ብኣየር፣ ኣባይ ዝከላኸል ኣብ ሶሻል ሚድያ። እመን ኣይትእመን ትግራዋይ ጉስዓዮ ክትቆሕሞ ይደለካ፣ ከም ጸሊም ቡን ክትሰትዮ ኣለካ፣ ዓረረት እንዳጣዕመካ። ወላ ኣብ ሶሻል ሚድያ ዓቕሚ ዘለዎ ትግራዋይ የለን። ኣብ ክዕብ ናይ መወዳእታ ግዜኦም ጠራዕራዕ ጠራዕራዕ ተወዲኡ። Game is over። ዋላ ብሶሻል ሚድያ ትግራዋይ ደብረጽዮን መውል፣ ስብሓት ነጋ መውል፣ ጌታቸው መውል፣ ጻድቃን መውል፣ ዋላ ኣባይ ፀሃየ መውል፣ game is over። ትገብርዎ ይብልኩም፣ ትበፅሕዎ ይብልኩም። ንሕና ንሕና ኢና፣ ንሕና ኻ ኤርትራውያን ኢና። ዝዘራእናዮ ዝተለምናዮ ንዘርእ፣ ዝዘራእናዮ ኸዓ ንዓፅድ። ኣብ ዓውደ መኼዳ ኸዓ ብሉፃን ሕሩያን ኮይንና ንወፅእ ኤርትራውያን ንበሃል። ፍተዎ ኣይትፍተዎ፣ እዚ ንመስል ንሕና። ንስኹም ኣበይ ኣለኹም? ኣብ ሃልሃልታ ፈርኔሎ። እንኳዕ ናትኩም ኣርኣየና፣ እንኳዕ ኻ ከምዚ ኣስማዓና ብህይወትና ከለና እናበልኩ፣ ስለዚ ናይ ሎሚ ምሸት ጸላእትና እዚ እዩ። ድሕሪ ሕጂ ምስ ዝቆዘመ ኣይትቆዝሙ፣ ምስ ዝበኸየ ኣይትብከዩ። ኣንጻር ህዝቢ መንግስቲ ኤርትራ ኻ ዝኾነ ኤርትራዊ ከም ዘይብልና ክተስምሩሉ ኣለኩም። መንግስቲ ኤርትራ ንሰግደሉ መንግስቲ ደኣ እምበር መንግስቲ ኤርትራ ንሽቅጠሉ መንግስቲ ኣይኮነን። ስለዚ ኣቦታትና ፍላስፋ፣ ኣቦታትና ምሁራን፣ ኣቦታትና ኻ ሓያላን ቀለስቲ ናይ ኩናት እዮም እሞ፣ ስለዚ ነቦታትና ንምሰል፣ ወረስቲ ኣቦታትና ኸዓ ንኹን። ታሪኽ ናይ ኣቦታትና ኸዓ እንተወሪስና እታ ዝበለጸትን እታ ዝሓሸትን እያ እሞ፣ ኩሉ ግዜ ኣብ መትከልን ኣብ ኣሰርን ኣቦታትና ገጥ ሸጥ ዕጥቅና ኣይንሕመቕ። እምበኣር ከምዚ እናበልኩ ኩሉ ግዜ ንብሎ ንሕና ኤርትራውያን እንታይ እዩ? ክብርን ሞገስን ነቶም ንስለይ ንስለኹም ኢሎም ዝሓለፉ ብጥልቅዕታ ከብዶም ብንቕፅታ ጎረሮኦም ንስለ ሃገርን ህዝብን ዝሓለፉ ጀጋኑ ሰማእታትና ኢኹም። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዩ። ወትሩ ዓወት ንህዝብን መንግስትን ኤርትራ ይኹን እናበልኩ ሓንቲ ምቅርቲ ደርፊ ገይረ ብድሕሪኡ ከዓ ሃገራዊ መዝሙር ገይረ ከፋንወኩም እየ። የቐነለይ ጽን ኢልኩም ሰማዕኹምኒ። የቐነለይ ታረኛታት ደምሰኹም ባሕሪ። Thank you። ሰብ ኣለዎ እዛ ሃገር፣ ዋና ኣለዎ እዚ ባሕሪ። ሰብ ብሰቡ ካብ ሰብ ፍልይ ዝበለ ብጽንዓትን መኸተን ዘይፈቱ ዝመጸ ድሪሙ ስትውሳ ምስ ለሓኻኺሙ ኣታ ሰብ። ሰብ ኣለዋ ዓደይ ዝበል ቆላ ሽማ ተተላዕለ ከተኽብር ዝብለላ ግን ዘይከም ሰብ ፍጡር ነብሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ከተኽብር ዘለ ብጽንዓት ብምትከል መኸተ ንዝልለ ፍጹም ዘይፈቱ ዝመጸ ብሪሞ ዝመለሶ ምስላ ቁስላ ሓኺሙ። ኣታታ ኣታ ዛዕደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ጅግና ዘድፍራ። ኣታታ ኣታ ዛዕደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዘድፍራ። ሰብ እንተሎ ኣብ ድቃስ ዘኽተረ ገና ሕልሚ ዘይተበራበረ ንሱ እምበር ኣብ ዓለም ናይ ሕልሚ ዋናታት ክብሰት መከል ከም ዓሚ ብሓድነት ሰጉ ደብ ሻቕላ ዋዛዲ ትመከል ብሓለምቲ ጽንዓት ከይንጽል መትከል ከይንቀል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም ጥዑም ወረ ሰብ ካይህሉ ዝተደናገረ ዘይተበራበረ ታሪኽ እናፈለጠ ዘይኣመነ ይተዓዘብ ብግዜ ክዳነ ብግዜ ክዳነ። ኣብ ዙሪኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ ምስ ደቀባት ኮይኑ ተቓለሰ ኣርካብ ዘመን ወዙ ዝመለሰ እዚ መሬት ሰብ እዩ ዝባሕሪ ቃናን ጨናን ዋንኡ ዘለይ። ይትረፍ ክታብ ትጨራርበሎ በዛ ጎቦ ዓይኑ ዝሪኣሎ ዘይፈቱ ዘጥለሉ ሽማይ ዘበላ ፈዊሱ ሕማማ ከም ሕዛብ ህፃን ዝርእዋ ባሕራን ምድራን ዋና ኣለዋ ዓዲ ፀዳል ገርሓውሓዋይ። ዓደይ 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 ዘወለላ ዘወለላ ኣዝመደሙ ገይሩ ጅግና ዝቐለላ ዝቐለላ ዝኸፈለ መንስነቱ ኣለዋ ዝጎምፀላ ሓድነት ሕላገቱ ዝኸፈለ መንስነቱ ኣለዎ ዝዕዶ ፀላቱ ሓድነት ሕላገቱ። ዓደይ ዓደይ ዝዓይነ ብርካየ ናፍቓ ትናፍቐኒ እዚ ህልዋ ኣንበጣ ከይወራ ከሳለዋ ዋና ምድረ ባሕሮ ህፃን ዝርእዋ ባሕራን ምድራን ዋና ኣለዋ ዓደይ ፀዳል ገርፋውሃዋይ። ዓደይ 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 ዘወለላ ዘወለላ ኣዝመደሙ ገይሩ ጅግና ዝቐለላ ዝቐለላ ዝኸፈለ መንስነቱ ኣለዋ ዝጎምር ፀላእቱ ዝኸፈለ መንስነቱ ኣለዋ ዝጎምር ፀላእቱ። Thank you.